ሓዳስ ዓመት ኣስምዐና ጥዑም ወረ። ኣስምዐና ጥዑም ወረ፣ ዘይተሓስበ ዘይነበረ፣ ዘይተወርየ ዘይተነግረ፣ ዘይተሓኹረ ዘይተተግረ፣ ዘይተበጽሐ ዘይተደፍረ ኣስምዐና። ኣስምዐና ጥዑም ወረ፣ ክንዲ ሽኮር ዝምቅረ፣ ከም ወለላ ዝመዓረ፣ ተጨበጠ ተዓትረ፣ ተሰለመ ተወቀረ፣ ብዘይ ድኻም ዝስገረ፣ ብዘይ ሃልክ ዝሕኮረ፣ ተዋህለለ ተኾመረ፣ ኣስምዐና ጥዑም ወረ። ኣስምዐና ሓዳስ ዓመት፣ ክንዲ ስድሪ ክንዲ እመት፣ ክንዲ ንውሒ ክንዲ ቁመት፣ ክንዲ ብዝሒ ክንዲ ሓሽከት፣ ዘይዕቀን ዘይግመት፣ ኣብቲ ማዕዶ ዝጥመት፣ ንምስጋና ንበረኸት፣ ኣስምዐና ሓድስ ዓመት። ኣስምዐና፣ ኣስምዐና ጠጥዑሙ፣ እቲ ናይ ቀደም ምዝዛሙ፣ ክፉእ ዘመን ኣብ ምህዳሙ፣ ሓሶት ወረ ኣብ ምድካሙ፣ ደባን ግዜ ኣብ ምቕሃሙ፣ እቲ ትርኢቱ እቲ ቀለሙ፣ እቲ ምሕሳቡ ምሕላሙ፣ ዘይከብድ ንምዕማሙ፣ ዘየሰልቹ ምስጓሙ፣ ኣስምዐና ጠጥዑሙ። ኣስምዐና፣ ኣስምዐና ዘይተሰምዐ፣ ዘይተቖርሰ ዘይተበልዐ፣ ዘይተቐደ ዘይተበስዐ፣ ድሙቕ ብርሃን ተወልዐ፣ ዘይቕምስል ምስ ጠጥዐ፣ ኣስምዐና ዘይተሰምዐ። ኣስምዐና፣ ኣስምዐና ዝጸበቐ፣ ተሰለመ ተወረቐ፣ ደጓሕ ማህታ ዘብረቕረቐ፣ ክቡር ዕንቂ ዝደመቐ። ኣስምዐና ጥዑም ወረ፣ ኣስምዐና ጥዑም ወረ። ርሑስ ሓድሽ ዓመት፣ ዓመት ሰላም፣ ራህዋ፣ ብልጽግናን ሽሻይን። ሚልዮን ኣብርሃም፣ ቶሮንቶ፣ ካናዳ። የቐንየልና ሚልዮን ኣብርሃም ካብ ቶሮንቶ ስለዛ ግጥምኻ ናይ ሓዳስ ዓመት። ርሑስ ሓድሽ ዓመት ይኹነልና ንኹልና። ዓመተ ሰላም፣ ዓመተ ራህዋ፣ ዓመተ ቅሳነት፣ ኩሉ ሰሰናይ ጠጥዑሙ ግበረልና። ኣስምዐና ጥዑም ወረ ኢልዋ እሞ ጥዑም ወረ ሒዛትልና ክትመጽእ እዛ ሓዳሽ ዓመት ከኣ ትምኒት ኩልና እዩ። ሰላም ተኸታተልቲ ሆርን ኦፍ ኣፍሪካ ቲቪ። ንሎሚ ሰለስተ ኣጋይሽ ሒዘ መጽየ ዘለኹ። ክፉት ዘተ ክህልወና እዩ። ገምጋም ብዛዕባ ዓመት 2020፣ እዛ ትቕጽል ዘላ፣ ትመጽእ ዘላ ሓዳስ ዓመት 2021 ከኣ ትጽቢታትናን ትምኒታትናን ባህግታትናን ከመይ ይመስል ክንድህስስ ክንፍትን ኢና። ኣጋይሸይ፣ መጀመርያ ግርማይ ኣስፍሃ ዓንቂ። ግርማይ ኣስፍሃ ዘይፈልጥ የለን። ባህለኛ፣ ስነ ጥበበኛ፣ ገጣማይ፣ ጋዜጠኛ፣ ኮሜድያን፣ ኣበይ ከ ዘይዋሳእ? ኣብ ኩሉ ዓውድታት ስነ ጥበብ እዩ ዝዋሳእ። ፍሉጥ ከኣ እዩ። ብዙሕ ምፍላጥ ሌላ ዘድልዮ ኣይኮነን ኣብ ኩሉ። ግርማይ ኣስፍሃ ዓንቂ፣ መርሓባ። እንኳዕ መርሓባ፣ ደሓን መርሓባ መጻእካ። ኤልያስ። እንቋዕ ደሓን ጸናሕኩም፣ እንቋዕ ደሓን ጸናሕካ ንስኻ ምስ ኩሎም ብጾትካ። መርሓባ፣ መርሓባ። ድሕሪ ክንደይ ኢና ንራኸብ ዘለና። ካልኣይ ዕዱም ጋሻይ መንእሰይ ኢንጂነር ጀናይ ገብረ ገርግሽ ካብ ስዊድን፣ ኣብ ስዊድን እዩ ዘሎ ሕጂ። ኢንጂነር፣ ናይ ዩኒቨርሲቲ ኣስመራ ምሩቕ፣ ድሕሪኡ ናብ ሃገረ ስዊድን መጺኡ ትምህርቱ ብምቕጻል ዝለዓለ ካብ ወርልድ ማሪታይም ዩኒቨርሲቲ ብማሪታይም ሴፍቲ ኤንድ ኢንቫይሮንመንታል ኣድሚኒስትሬሽን፣ ናይ ባሕሪ ምሕደራ፣ ናይ ኣከባቢያዊ ምሕደራ ምሩቕ እዩ። ካብቶም ናይ ዋርሳይ ወለዶ፣ ፖስት ኢንዲፐንደንስ ጀነሬሽን ምሁራት ዘለውና ማለት እዩ። ጀናይ መርሓባ። የቐንየለይ ብጻይ ኤልያስ፣ እንኳዕ ጸናሕካ። ከመይ ከ? እንኳዕ ደሓን መጻእካ። Thank you። እንኳዕ ደሓን ጸናሕኩም። Last but not least ይብሉ፣ ብጻይ ቴድሮስ ጎይትኦም። ምፍላጥ ሕጂ ኣየድልዮን እዩ። ኣብታ ዝሓለፈት መደብና ጽቡቕ ጌርና ኣላሊናያ ስለ ዝነበርና፣ ብጻይ ቴድሮስ ካብቶም ሓያላት ውደብቲ ናይ ህዝባዊ ጉዳያት ተኸታተልቲ ኣብ ኤውሮጳ ኣብ ዝተፈላለየ ሃገራት እዩ። ቴድሮስ፣ እንደገና መርሓባ ብለካ ናብዛ መደብ። መርሓባ ብጻይ ኤልያስ፣ መርሓባ ክልቴኹም ብጾት ዓንቂ ጀናይ፣ መርሓባ መደብ ሆርን ኣፍሪካ ቲቪ። ርሑስ ኣውደ ዓመታት። ኣሜን፣ ኣሜን። እሞ እስኪ ክፉት ዕላል እዩ ክህልወና ብዛዕባ ጦብላሕታታትና፣ እዛ ንፋነዋ ዘለና ዓመተ 2020፣ 2020። በብወገንኩም እስኪ ኣሕፅር ኣሕፅር ኣቢልኩም ጦብላሕታታትኩም ብዛዕባ እዛ ዝሓለፈት ዓመት፣ ትምኒታትኩም ግለፁ። ብኣኻ ዶ ክንጅምር ዓንቂ? እወ፣ ብሓፈሽኡ ፅቡቕ ፅቡቕ እዩ። እዚ ዓመት እዚ ዝሓለፈ ዓመት ብፍላይ እዚ 2020 ከምዚ ቀደምሲ ኣብ 2000 ዓመተ ምህረት ዓለም ክትውዳእ እያ ዝብል ዛንታታት ነይሩ። ዓለም ክትግምጠል እያ፣ ከምዚ ክትከውን እያ፣ 2000 ምስ መፀ ከምዚ ክትከውን እያ። ብቆልዑትና ንፈልጦሲ ኣብ 2000 ዓመተ ምህረት ገለ ይበሃል እሞ መኣስ እያ ትመፅእ 2000 ንብል ነርና ቆልዑት ከለና። 2000 መፂኡ ከምኡ እንዳበለ ከዓ ኣብዚ 2020 በፂሕና። ሕጂ እቲ ምግምጣል ብብዙሕ መንገዲ እቲ ምግምጣል መፂኡ። ሰብሲ እንታይ እዩ ዝበሃል፣ እንታይ ይሓስብ? ምግምጣል ማለት እቲ ምድረ ባሕሪ ኣይኮነን ዝግምጠል። እቲ ምድረ ባሕሪ ንሱ ኣይግምጠልን እዩ። ዓለም ክትግምጠል እያ ትብል ሓንቲ ግጥሚ እውን ኣላትኒ። ቀደምሲ ምስ ባሕራ ምስ ምድራ ገለ ተነቒላ ትግምጠል እዩ ዝመስለኒ ነይሩ። ሎሚ ግን እቲ ምግምጣል ብካልእ መልክዑ ኮይኑ እየ ዝብል። ሕጂ እቲ ምግምጣል መፂኡ ማለት እዩ። ኩሉ ዓይነት ምግምጣል፣ ባህላዊ ምግምጣል፣ ፖለቲካዊ ምግምጣል፣ ስነ ኣእምራዊ ምግምጣል፣ ሰብኣዊ ምግምጣል ከይተረፈ። ከምዚ ንኣብነት ቀደም ፀባ ፀገብ እየ ኣነ ኢሉ ዝምካሕ ብጉብዝንኡ፣ ብጎተንኡ፣ ብዳንግኡ ዝምካሕ ዝነበረ ፀባ ፀገብ ኢሉሲ ሎሚ ከዓ ቢራ ፀገብ እየ፣ ቢራ ፀገብ እየ፣ ኣልኮል ፀገብ እየ፣ ሓሽሽ ፀገብ እየ ኣነ ኢሉ ዝምካሕ ብርሙስነቱ፣ ብድንቁርነቱ ዝምካሕ፣ ብዕሱብነቱ ዝምካሕ ከምኡ ዓይነት ፍጥረት ክትርኢ ከለኻ እቲ ምግምጣል ይመፅእ ማለት እዩ። ምግምጣል ዓለም ምግምጣል ማለት ንሱ ማለት እዩ። እቲ ምድረ ባሕሪ ዘይኮነ ካሊእ እዩ ዝግምጠል። ሕጂ እቲ እዛ ብዙሕ ገምጢለ እያ። እዛ ዓመት እዚኣ ከዓ ተሓጋጊዛ ምስተን ካልኦት ዝነበረ ዓመታት፣ እዚ 20 ዓመት በሎ ካብ 2000፣ ብፍላይ ካብ 2000 ክሳብ ሕጂ ምስኡ ተደማሚሩ ተደማሚሩ ማለት ሓንቲ ዓመት ብዙሕ ኣይኮነትን ትግምጥል። ናታ ኣበርክቶ ውሱን ክኸውን ይኽእል እዩ። ምክንያቱ ዝናብ ክዘንብ ከሎ ተሓጋጊዙ እቲ ነጠብጣብ እዩ ውሕጅ ዝፈጥር እምበር፣ እተን ናይ መጀመርታ ዝነጠባ ውሕጅ ክኾና ኣይክእላን እየን። ደቀቕቲ እየን ከዓ። ሓንቲ ደቃቕ ምስ መፀትሲ ጥብ ምስ በለት ኣበርክቶኣ ቀሊል ክኸውን ይኽእል እዩ። ድምር ውፅኢት ሓድነት ናይተን ነጠብጠባት ግን ዓብዪ ማዕበል ውሕጅ ይፈጥር። ዓብዪ ማዕበል ውሕጅ ፈጢሩ ከዓ ኣብ ቅድሚኡ ዘሎ ፀራሪግዎ ኸይድ። ስለዚ እዛ 2000 ከዓ፣ እዛ 2020 በይና ዘይኮነት፣ ምስተን ቅድሚኣ ዝነበራ ዓመታት ናይ ኩለን ኣበርክቶ ተደማሚሩ ሓደ ዓብዪ መቐይሮ መፂኡ ማለት እዩ ኣብዚ እዋን እዚ ብፍላይ። ሕጂ ንሕና ከም ኣብዛ ዓመት እዚኣ ዘለኒ ጦብላሕታ ብዙሕ እዩ። ማለት እዚኣ ብዙሕ ክሳራታት ኣለዋ፣ ብዙሕ መክሰባት ኣለዋ፣ ከም ዝኾነ ግዜ ማለት እዩ። ንኣብነት ሕማም ኣብዛ ዓመት እዚኣ ዝተንፀባረቐ እዚ ኮሮና ዝበሃል ሕማም ነዚ ዓለም ሙሉእ ተቐኒቱ ልክዕ ከም ሓዊ ንገረብ ንቁጠባ ናይዚ ዓለም እዚ የንድዶ ኣሎ። እንታይ እዩ ዘንድድ ዘሎ እዚ ቫይረስ? ብጀካ ሰብኣውነት፣ ክሳራ ናይ ሰብ፣ ብጀካ ህይወት ምሕላፍ ካሊእ ዘይኮነ፣ ብሓፈሽኡ ኣንፃር ቁጠባ ዝተዓጥቀ ሕማም ኮይኑ ይስምዓኒ ንዓይ ጦብላሕታ ማለት እዩ። ኣንፃር ቁጠባ ዝተዓጥቀ ሕማም፣ ብእግዚኣብሔር ዝወረደ ሕማም ድዩ? ዝተፈብረኸ ዓይነት ቫይረስ ድዩ? ክሳብ ሕጂ ንፁር ዝኾነ ስእሊ የብለይን ኣነ ብዛዕባ እዚ ቫይረስ እዚ ኣመፃፅእኡ። ኣብ ጥርጠራ ኣብ ገለ ግምት ተዘይኮይኑ፣ ሕጂ ነዚ ቁጠባ ናይዚ ዓለም ዝኽርምስ ወይ ከቃፅሎ ኢሉ ዝመፀ ሓዊ ዝኾነ ቫይረስ ተላዒሉ ንምልእቲ ዓለም ተቐኒትዋን ተቆፃፂርዋን ኣብ ኣዝዩ ተኣፋፊ ነገር ኣብፂሕዋ ኣሎ። ከመይ ክቕፅል እዩ ብሕጂ ኢና ክንሪኦ። ግን እዚ ተርእዮ እዚ ካብ ዝሓለፈ ዓመታት እቲ ዝበኣሰ፣ እቲ ዝኸፍአ፣ ንዓለም ሙሉእ ቅልጡፍ ልክዕ ከም ብርሃን ካብ ብርሃን ዝቕልጥፍ ክትብሎ ትኽእል ለብዒ ዘለዎ፣ ንዓለም ምሉእ ብሓንሳብ ዝበጽሓ ኣዝዩ ሓደገኛን ዳንጀር ዝኾነ ፍጹም መትሓዚ ዘይተረኽቦ ሕማም ኮሮና፣ ሓደ ፈጺሙ ክሕከኽ ዘይክእል ካብ ስነ ኣእምሮ ናይ ሰባት ኣብዚ እዋን እዚ ኣጋጢሙ ዘሎ ማለት እዩ። ብመልክዕ ሃገርና ክንሪኦ ከለና፣ ኣብ ሃገርና ክሳብ ሕጂ ዘውረዶ ጉድኣት ዝጥቀስ የለን። ከም ዝኾነ ክትንከፍ ናይ ግድን እዩ። ከም ዝኾነት ሃገር ብደረጃ ህይወት፣ ብሓፈሽኡ ብህይወት ክንርኢ ከለና፣ ሓደ ሰብ ጥራይ ወዲ 50 ዓመት ዝኸውን ዕድመ ዘለዎ ሰብኣይ ክሳራ ጥራይ ኣጋጢሙ እምበር፣ ናይ ሞት፣ ናይ ከምዚ ዝኣመሰለ ናይ ቅዝፈት ነገራት ኣይጋጠመን። ምስተን ካልኦት ምዕቡላት ሃገራት ክትሪኦ ከለኻ፣ ኣብተን ምዕቡላት ንሕክምና ዝቆጻጸራ፣ ፈውሲ ዝምህዛ፣ ካሊእ ዝገብራ፣ ኣብ ደረጃ በጺሕና ኢና ንሕና፣ እቲ ዝለዓለ ደረጃ ናይ ቀዳማይ ዓለም ኣለና ዝብላ ሃገራት፣ ካብኣተን፣ ኣብኣተን ሰብ ክቐዝፍ ከሎ፣ ኣብኣተን ብዙሕ ጽልዋታት ከሕድር ከሎ፣ ኣብ ኤርትራ እቲ ምቁጽጻር ኣብ ዝሓሸ ኩነታት ኣሎ ክበሃል ይከኣል። ሕጂ እዚ ሓደ ዓብዪ ጦብላሕታ እዩ። ምክንያቱ ኤርትራ ከምዚ ዝኣመሰለ ነገራት ክትምክት ምኽኣላ ቀሊል ነገር ኣይኮነን። ሓንቲ ድኽምቲ ኣፍሪቃዊት ሃገር እያ፣ ኣብ ቀርኒ ኣፍሪቃ ትርከብ፣ ከምዚኣ ዋላ ሓንቲ የብላን። ንሕና ግን ከምዚ ዝኣመሰለ ደረጃ ዝበጻሕና ሃገራት ኢና፣ ምዕቡላት ኢና ዝብላ ሃገራት ልዕሊአን ሓሊፋ ንሳ ከምዚ ዝኣመሰለ ምቁጽጻር ናይዚ ሕማም እዚ ክትገብር ምኽኣላ ዓወት ናይ ኤርትራ ይረኣየካ ማለት እዩ። ዕውትቲ ሃገር፣ እቲ ህዝቢ ዝተባህሎ ጎስጓስ፣ ዝተባህሎ መምርሒታት ተኸቲሉ ዝኸይድ፣ ስነ ስርዓት ዘለዎ፣ ዲሲፕሊን ዘለዎ ህዝቢ ከም ትውንን የርእየካ ማለት እዩ። ህዝቢ ኤርትራ በቲ ዝተባህሎ፣ በቲ ሓካይም ዝህብዎ መምርሒታት፣ በቲ ሰብ ሞያን ማእከል ጥዕናን ዘውፅኦ መምርሒታት ተቐይዱ ነብሱ ከባቢኡን ተቆፃፂሩ ሃገሩን ነብሱን ዘድሓነ ህዝቢ ምዃኑ የርእየካ ማለት እዩ። እዚ ሓደ ዓወት ኣብዚ 2020 ዝተጎናፀፈቶ ሕጂ ኣብኣ ኣብኣ ክሕዘካ፣ ልክዕ ኣለኻ። እዚ ፓንደሚክ ናይ ኮቪድ፣ ናይ ኮሮና ቫይረስ፣ እቲ ዝዓበየ ፍጻመ ናይ 2020 ክበሃል ይከኣል። ከምቲ ዝጠቐስካዮ፣ ብኣ ካብ ጀመርና እምበኣር፣ ንቐጽላ እዛ ዕላል ብናይ ኮቪድ፣ ነቶም ካልኦት ከዓ ዕድል ክንቦም። ብጻይ ቴድሮስ፣ ኮቪድ ኮሮና ቫይረስ ኣብ ወርሒ መጋቢት ምስ ተቐልቀለ ንዓለም ብምልእታ እናዊፅዋ፣ እቲ ኤርትራ ዝወሰደቶ ስጉምቲ ከምዚ ዓንቂ ክገልፀልና ዝፀንሐ፣ ብተዛማዲ ምስቲ ናይ ዓለም ክወዳደር ከሎሲ እቲ ሃስያ ዘምፅኦ ኣዝዩ ኣዝዩ ትሑት ውሑድ ከም ምንባሩ ኢና ነብል። ኣብ ውሽጢ ሃገር ይኹን ኣብ ወፃኢ ዘሎ ኤርትራዊ፣ ኣብዚ መኸተ ናይ ኮቪድ ዝነበረ ምንቅስቃሳት ከመይ ይመስል? ብዛዕባኡ ጦብላሕታኻ እስኪ ንገረና። ደጊመ ኣመስግን። እቲ ኮቪድ ብሓፈሻ ብደረጃ ዓለም እዚ ብጻይ ዓንቂ ክብሎ ዝጸንሐ፣ ሓደ ንነዊሕ ግዜ ጦብላሕታ ዝገድፍ፣ ስምብራት ዝገድፍ፣ ዳግማይ ንክትሓስብ ማለት እዩ፣ ብደረጃ ሁማኒቲ ማለት ብደረጃ ሰብኣውነት ንክንሓስብ ዝገበረ ተረኽቦ እዩ ክንብል ንኽእል ኢና። በቲ ሓደ ወገን ብሓቂ ትሕትና ዝመሃረ እዩ። ዓለም ዓበይቲ ሓደጋታት ትርእየሉ ዘላ መዋእል ኢና ዘለና። ምስቲ በቲ ሸነኽ ዓበይቲ ዕድላት ዘለዋ ምዕባለን ካልእን ክበሃለሉ ኣብ ዝኽእል እዋን፣ ናይ እዚ ናይ ኢንቫይሮንመንት፣ ናይ ከባብያዊ ሓደጋታት፣ ናይ ዓለም ምሟቕ፣ ናይ ካልእ ውይ ዝበሃለሉ፣ ወዲ ሰብ ገና ኣብ ግቡእ ውንኡ ተመሊሱ ነዚ፣ ምናልባት ቁጠባዊ ስርዓት፣ ናይ ካፒታሊስታዊ ስርዓት ፍሽለት ኢልና እውን ክንዛረቦ ንኽእል ወይ በስ ሓደጋ ክንብሎ ንኽእል። ንሱ ዝፈጠሮ ከምኡ ዝኣመሰለ ካልእ ዓበይቲ ምምዝባል ኣብ ዓለም፣ ዘይፍትሓውነት፣ ዘይቅርዑይነት፣ ዘይ ኣብ ዓለም ዝረኣየሉ ዘሎ ዝጸንሐ ናይ ሓይልታት ገብት ዓብልል ክፈጥርዎ ዝጸንሑ፣ ሰብ ፍሉይ ረብሓ ክፈጥርዎ ዝጸንሑ ሃሰያታት ኣብ መንጎ ሰሜንን ደቡብን ብዙሕ ክንዛረበሉ ንኽእል ኢና። ኣብ መወዳእታ ግን ንኹልና ኣብ ሓደ መስፈርቲ፣ ሃብታምን ድኻን፣ ዓብን ንእሽተይን፣ ሓያልን ድኹምን ዝበሃል ኣብ ሓደ መስፈሪ ኣእትዩ፣ ብፍላይ ድማ ባዶነት ናይዘን ዓበይቲ ዝበሃላ ርእሲ ሓያል ኣሜሪካ ስጋብ ክንደይ ኣብ ውሽጣ ኣብዚ ትዊት ክትዘራረቡ ሪኦኩም ነይረ ምስ ገለ ብፆት ብዛዕባ ምቁንቋን። ሕጂ ስጋብ ክንደይ እቲ ርእሰ ማላዊ ስርዓታት እቲ ስጋብ ክንደይ ጠፊሹ ኣብ መንጎ ኣብ ውሽጡ ናይ ምቁንቋን ባህርያት ከም ዘርኣየ ኣብ ሰርፈስ ኣብ ላዕሊ ዘርኣየና ተርእዮ እዩ ወይ ተረኽቦ እዩ እዚ ናይ ኮቪድ። ብፍላይ ኣብዘን ዓበይቲ ኣሜሪካ፣ ኤሮፓ፣ ካልኦት በንጻሩ ቻይና ኣብኡ ተረኺቡ ተባሂሉ ቻይና ክትቆፃፀሮ ክተመሓድሮ ዝኸኣለትሉ ኩነታት እዩ። ሕጂ ስጋብ እቲ ፖለቲካውን ቁጠባውን ካልእ ስርዓታት ናይዘን ናይ ምዕራብ እሞ ዓለም ን50 ዓመታት ክድውሻ ዝፀንሓ ናተን ጥፍሽና ዘርኣየ ናይተን ካልኦት ድማ ምስናይ በቲ ፕሮፓጋንዳዊ መልክዑ በቲ ክዝረበና ዝፀንሐ እዚአን ውዱቃት እየን፣ እዚአን ከምዚአን ከምዚአን ተባሂሉ ናተን ሓይሊ ዝተራእየሉ እዩ። በቲ ካልእ ድማ ገና ኣብ መስርሕ ዘሎ ዘይተወድአ ስለ ዝኾነ፣ እዚ ዘርኣየና ኩነታት እዩ። ናይ ፓራዳይም ሺፍት መግለፂ ኮይኑ እውን ይረኣየካ እዩ ኣብቲ ሓይሊ ሚዛን ምቅያር ዘሎ። ኣብ ኤርትራ መፂና ክንሪኦ ከለና፣ ሓይሊ ኤርትራ ኣብ ድሕነታዊ ኣካይዳ፣ ሓይሊ ኤርትራ ኣብ ውዳቤ፣ ሕብረተሰባዊ ውዳቤ፣ ዘንፀባረቀሉ እዩ። ከም ኩሉ ሻዕ ንሕና፣ ምስ ኮቪድ ብዙሕ ነገራት እንዲመፅኡ ኣብዚ ዓመት እዚኣ ድሓር ክንኣትዎ ንኽእል ክነልዕሎ። ኣንበጣ ብሓይሊ መፅኡ ኣብቲ ዞባ፣ እዚ ሕማም መፅኡ፣ ናይ ወያነ ኩነታት ክፈጥሮ ዝፀንሐ፣ ክሕቆን ዝፀንሐ ናይ 2 ዓመትን ገለን ተርእዮ ናይ ኣበያ ሰላምን ነቲ ዞባ ናብ ካልእ እሞ ሕጂ ዝፅዕዩ ዘሎ ብዚ መወዳእታ ዝረአናዮ ምጥፋእናታ እዚ ኩሉ ርኢና ክመሓደረሉ ዝኸኣለ ኩነታት እዩ ማለት እዩ። ሕጂ፣ እዚ ናይ ኮቪድ ኣብ መሕደሩ ኣብ ኤርትራ፣ ነቲ ካበይን ናበይን ከም ዝመፀን ከም ዝኸይን ዘይተፈልጠ ናይ ደሚ ኩነታት ናይ ምምሕዳሩ፣ ሓያል ስራሕ፣ ሓያል ምኽሪ ተኻይዱ፣ ንምግታእ ተኻኢሉ ኣሎ። ግን ክንዛነ ኣይንኽእልን ኢና። ለምቅነ ዶክተር ሳምሶም ኣባይ ኣስመሮም ሓንቲ ኢንተርቪው ኣብ ኤሪ ቲቪ ገይሩ ነይሩ። ብጣዕሚ ገላፂ ዝኾነ ኢንተርቪው እያ ነይራ። እንተመኪትካ ትሰርር፣ እንተ ደኣ እዚ ተዛኒኻ ድማ ሓደጋ ትላበስ ኢኻ። ሕጂ ንሕና ኣብቲ ሕማም ምስ መፀ፣ ኣብቲ ካልእ ፍሉያት ክንከውን ካልእ ናይ ህይወት ኩነታት የብልና። ንሕና ከም ሰብና፣ ከም ሰብ ኢና ማለት እዩ። እቲ ባዮሎጂካዊ ኣፈጣጥራና ከም ሰብና እዩ። ግን ኣብቲ ኣወዳድባናን ኣተሓሕዛናን ሓያል ኣተሓሕዛ ስለ ዝፀንሐ፣ እቲ ሃሰያኡ ድሩት ፀኒሑ፣ ቁጠባዊ ካልእ ካልእ ኦፍ ኮርስ ሃሰያታት ክህልዎ ንቡር እዩ ማለት ሰብና ዝበዝሕ እዋን ዝበዝሕ ሰብ ኣብ ናይ ቁጠባዊ ድኹም ኩነታት፣ ሃገራዊ ኩነታትና ካልእ ንፈልጦ ስለ ዝኾንና፣ እዚ ሃሰያ ኣለዎ። ኣብቲ ናይ ጥዕናዊ ሸነኻቱ ተደሪቱ ፀኒሑ፣ ሕጂ ግን ኣብዚ መወዳእታ ዝረአ ዘሎ ዘዛኒ ኣይኮነን። በቲ ዝረአናዮ ጦብላሕታ ግን ኣብዚ ኣብ ኤርትራ እውን ክንቆፃፀሮ፣ ክንምክቶ ክኢልና። ኣብ ውሽጢ እዚ ኩሉ፣ ኣብ ውሽጥን ኣብ ደገን ዝተራእየ ሶሊዳሪቲ እዚ ይበሃል እዩ። ኣብ ውሽጢ ኣባላት ሰራዊት፣ ኣባላት ሚኒስትሪታት፣ ኣባላት እትን እትን ብኩሉ መለክዕታቱ ብገንዘባዊ ወፈያታት ደሞዞም ብምውፋይ፣ ካልእ ብምግባር፣ ንፅጉማት ብምሕጋዝ፣ ብገንዘባዊ ጥራይ ዘይኮነ ብካልእ ናይ ተራድኦኣዊ ስጋብ ገዛ ክራይ ምግዳፍ፣ ካልእ ብዙሕ ኣብ ኤርትራ ዝተራእየ ናይ ሶሊዳሪቲ መዐቀኒ ብሓቂ ነቲ ኤርትራዊ መንፈስን ነቲ ኤርትራዊ ባህልን ዝገልጽ ኣብ ሕማቕ እዋን ዝተራእየ መንፈሳዊ መግለጺ እየ ዝሪኦ። ኣነ ኩኔው ተራ ዝኾነስ እቲ ሓይሊ ኤርትራዊ መንፈስ ዘለዎ ጦብላሕታ እዩ ዝረኣየኒ። ስለዚ እዚአን ክጠቅስ ዝኽእል ማለት እዩ። ነዊሕ ተዛሪበ ከማና ሓፃር መኽፈቲት። ግርም፣ እቲ ኮቪድ ነዊሕ ዘዛርብ እንድዩ። እቲ ሓደጋ ወይ ናጤባ ናይ ኮቪድ ሲ ንዓለም ሙሉእ ኣነቓኒቑ ዘሎ እዩ። ስለዚ ሓደ ሙሉእ ኣርእስቲ ነዚ ሙሉእ መደብ ዘዛርበና እንተገበርናዮ እውን ኣይክኣኽለናን እዩ እቲ ግዜ። ግን ናብ ብጻይ ጀናይ ክሓልፍ። ብወገንካ ጀናይ ኣብ ሃገረ ሽወደን ኢኻ ትቕመጥ ዘለኻ ሕጂ። ምስ ኮቪድ ኣተኣሳሲርካ እቲ ሽወደን ወሲዳቶ ዘላ ስጉምትን ኣብኡ ከመይ ይመስል፣ እቲ ናይ ኤርትራዊ ማሕበረሰብ ኣብኡ ዘሎ ኸዓ ቁሩብ ትንክፍ ኣቢልካ ብሓፈሻ ኣብዚ ሓደጋ ፓንደሚክ ናይ ኮቪድ ዘለካ ርእይቶ ኣካፍለና። ሰላም፣ ደጊመ ሰላም ብጻይ ኤልያስ። ብመጀመርታ ናብ ሆርን ኣፍሪካ ቲቪ መጺና ንክንዘራረብ ምግባርኩም ካብ ልቢ የመስግን፣ ኩላትኩም ብጾት ማለት እዩ። ከምዚ ብጾት ክጠቕስዎ ዝጸንሑ ናይ 2020 ካብቲ ዓቢ ጦብላሕታ ዝገደፈ፣ ከም ኩሉ ሰብ ንዓይ እውን ጉዳይ ኮቪድ ሓደ ካብኡ እዩ። ከፊል ብድሆ ናይ ኣንበጣ እውን ነይሩ እዩ፣ ብደረጃ ሃገርና ክንሪኦ እንተኾይና ካብቲ ግሎባል ኣስፔክት ወፂና። ምስኡ ተተሓሒዝካ ከዓ እቲ ዝዓበየ ውራይና ውድቀት ናይ ወያነ እውን ኣብዚ 2020 ካብ ዘጋጠመ በዓል ዓቢ ጦብላሕታ እዩ። ሕጂ ናብዛ ኣተኪርና ክንዛረበላ ዝጸናሕና ቀዳመይቲ መዛረቢት ኣርእስትና ጉዳይ ኮቪድ ክምለስ። ብሓፈሽኡ እቲ ናብ ዓድና ዘሎ ኩነታት ከምዚ ብጻይ ቴድሮስ ክገልጾ ዝጸንሐ ብምዃኑ ዝያዳ ኣነ ብቐረባ ኣብዚ ምሳይ ኣብ ዘሎ ኣብ ስዊድን እቲ ዘሎ ርእየት ክዛረብ ተኾይነ፣ ብልክዕ እቲ ኮቪድ ዝበሃልሲ ፈቲንዋ እዩ ንዓለም። ሕጂ እተን ቀዳማይ ዓለም ንብለን በዓል ስዊድን፣ USA፣ ካልኦት ከምኡ ሓይላት ናይ ዓለምና ብቁጠባ ዝመርሓስ ናይ ብሓቂ እቲ ሓይሊ ቁጠባ ዝበሃል ወይ እቲ መዐቀኒ ናይ ቁጠባስ እንታይ እዩ? ኣነ ናይ ቁጠባ ምሁር ወይ ክኢላ ኣይኮንኩን፣ ኣምር ናተይ ኣዝዩ ታሕቲ እዩ። ግን እቲ ፈርከሽከሽ ምስ ረኣናዮስ ገሪምና ኖ። በዓል ኤርትራ እየን እተን ኣብ ቁጠባ ኣብ ድሕሪት ጭራ ሒዘን ዝጉተታ ዝበሃላ፣ ግን ከኣስ ኣብ ግብርስ እቶም ኣብ ኤርትራ ዘለዉ ዶ ሓቀይ መኪቶም ሒሾም ይብል። ማለት እቲ ሞት ኣብ በዓል ጥልያን ዝነበረ ህልቂት እዩ። ዳሕራይ ኣከሓሓድ ከዓ መፅያ ርኢናያ ሽዑ። እቲ ሽርክነት ናይ ቀዳማይ ዓለምሲ በዓል ቻይና ወይ ካብ ላቲን ኣሜሪካ እዮም ሓከይም መፂኦም ኣብ በዓል ጥልያን ክጓየዩ ርኢና። እቲ ኤውሮጳዊ ሕብረት ዝበሃልሲ ኣብቲ ፖለቲካል ረብሓ ወይ ንክሓከካ ጥራይ ድዩ ዋላ ኣብቲ ካልእ ሂማኒታርያን ነገር ከ ኣለዎ እዩ? ብሄሊኮፕተር ገይሮም ጳጳስ ጸበል ክነጽጉላ ምስ ረኣኹ ኣብ ጣልያን ሲ ኣነ ባዕለይ ሰንቢደ። ባክ ቱ ስኩዌር ዋን ናብቲ ንሕና ንገብሮ ጸበል እዮም ተመሊሶም። ኣበይ ደኣ ኣሎ እቲ ቴክኖሎጂ ሪሰርች ዝበሃል ገለ እዩ። ሕጂ ኣብ ስዊድን እንድሕር ርኢና፣ ኣክቹዋሊ ስዊድን ፍልይ ዝበለ ኣተሓሕዛ እዮም ሒዞሞ። ከምዚ፣ I don't know፣ እቲ ሄርድ ኢሚዩኒቲ ዝብልዎ ኣይኮናን፣ እቲ ሸቶ ናህና ኣይኮነን እዮም ዝብሉ። ዋላ እታ ሚኒስተር ጥዕና ሕጂ ለንቀነ ከምኡ ትብል ነይራ። እቲ ነታ ታስክ ፎርስ ዝምህራ ዘሎ፣ I mean፣ ዝመርሓ ዘሎ ሚስተር ቴል ዝብልዎ፣ ኣንደሽ ቴል እውን ከምኡ ኢሉ ነይሩ። እቲ ናህና ጎልሲ ንሱ ይኮነን ገለ ኢሉ። እንታይ እቲ ኮንስፒራሲ ብድሕሪት ምናልባት ዓሚቕ ስለ ዝኾነ እቲ ኣብቲ ሜድያ ዝወፀ ኢኻ ጥራይ ክትንትኖ ዝከኣል ኣይኮነን። ብግብሪ ኣብዚ ዘለኽዎ ግን እቲ ኣተሓሕዝኦም ፍኑ ከም ናይ ካልእ ሃገራት ኣይኮነን። እቲ ውፅኢት ከዓ ሞት እዩ። እቲ ሓቀኛ ዳታ ድዩ ዋላ እንታይ፣ ካብ 80 ክሳብ 100,000 ዝኾኑ ሞይቶም ክብሉ ሪኤ ደንፂኒ እዩ። ምሻሎስ ህልቂት ኢኻ ትብሎ እምበር እዚ ካልእ ክትብሎ ኣይትኽእልን ኢኻ። ኣብቲ ቁጠባ ተመፂኻ እውን እቲ ቀዳማይቲ መዓልቲ እቲ ኮቪድ ከም ዝጋጢሙ ምስ ተባህለ ብምሉእ እዚ ግሮሰሪ ብላንክ ኮይኑ። ሕጂ ስራሓት ኩሉ ከምኡ ፈርከሽከሽ ኢሉ። ሕጂ ኣነ ሕጂ ምስቲ ናይ ኤርትራ እየ ዝረኣዮ። ሕብረተሰብና ሰልፍ ኢምፕሎይድ እዩ። ዲፐንድ ይኮን እዩ ካልእ። ዋላ ልቺ ኣይሃሉ፣ ዋላ ኤሌክትሪክ ኣይሃሉ፣ ዋላ ግሮሰሪ ኣይሃሉ። ካብ ቆፎኻ ኣምፂኻ ተኸፍአ ክፈእ፣ ከምኡ ንኹን ኣይበልኩን፣ ከምኡ ንኹን ኣይበልኩን፣ ብካልእ ከይትርድኡኒ፣ ግን ካብ ቆፎኻ ኣምፂኻ ጢሒንካ ለቂጥካ ሰንኪትካ ክትነብር ትኽእል ኢኻ። ብዘይ ዝኾነ ዋላ መንግስቲ ብዘየለ በይኑ ክነብር ዝኽእል ሕብረተሰብ ኣለና። ኩሉ እቲ ንምውሻብ ወይ ንኳራንታይን ዝበሃል ከዓ ኣብ ሕግታት እንዳባህና ካብ ቅድሚ 500 600 ዓመት ዝሰፈረ እዩ። ሕጂ ምስ ናይ ሽወደን ክረኣየ ከለኹ ንዓይ ማለት ሓደ new line of thinking ከፊትለይ ኣብቲ ናይ ቁጠባ ኣምርሲ፣ እቲ ንሕና ክላሲካል ቁጠባ ዝበሃል ናብዚ ሞደርን ደሎንሲ እንታይ እዩ? ዓፍራ ቁጠባ ኮይኑ ፀኒሑ ፈርከሽከሽ እዩ። ስቲል እዚ ኮቪድ ሽወደን ንኸይዓፅዉ ወይ እዚ ሎክዳውን ንኸይገብሩ ዝገበሩ እውን ኣብቲ ሕጎም ስለ ዘይፀንሐ፣ ድሕሪ ነቲ ሰብ ሎክዳውን ኩን ኢሎሞ፣ እቲ ዝወሃብ ናይ ካሕሳ ኤርሴትኒንግ ዝብሎ ኣብዚ ኣብኡ ዝፍጠር ኮምፕሌክሲታት ገለ ብዙሕ ፋክተር ከም ዘለዎም ድሕሪት እውን ይጥቀስ እዩ። ብጀካ እቲ ንሕና ንሃና ስትራተጂ ወሲድና ዝብልዎ ማለት እዩ። ሕጂ ብሓፈሽኡ ከይንውሓዛ ዘረባ ክሕፅራ፣ እዚ ናይ ኮቪድ ጉዳይ ኣብ ሽወደን ከምዚ ንዕዘቦ ዘለና ዲቫስቴቲንግ ኮይኑ ኣሎ። ሕጂ ሓድሽ ሎክዳውን ድሕሪ ሰዓት 10 ኣብ እንዳ መናፈሻ ኣይትረኣዩ ገለ ጀሚሮም ኣለዉ። ክንሪኦ ኢና at the end of the day እንታይ ክኸውን። ሓደ መደምደምታ ዝገብረሉ ኣነ ግን ብዛዕባ እቲ ዘገድሰና of course ናይዚ ደለናዮ ይገድስ እንዲ፣ ግን ምስ ናይ ዓድና ኣተሓሒዝና ክንፀቶ ኮይና እቲ ዓድና ዘሎ ኣተሓሕዛስ እዋ ብሓደ ብክልተ ሰብ ጥራይ ከምዚ ንምግልጋልን ዝድነቕ እዩ። ሮባስት ዝኾነ ኣቃውማ ኣለና እየ ዝብል ኣነ። ማለት ቁጠባ ሓያላት ኢና፣ ንኤውሮጳውያን ንበልፆም ኢና ገለ ኣይኮነን እቲ ቋንቋ፣ ግን ንሕና ናይ ባዕልና ኣንግል ኣለና፣ ናይ ባዕልና ቁጠባዊ ስርዒት ናህናሲ ናይ ባዕሉ ብካልእ ቋንቋ ተተርጒሙ ሰርቫይቭ ክገብር ዝኽእል ርኢና ኢና። ኣይ ኣቦ ሓጎይ ኣርባዕቲኦም ኣቦ ሓጎተይ ኣለዉ ኣይሞቱን፣ ኣርባዕቲኦም ካብ ትንፋሶም ኣለዉ ክሳብ ሕጂ። ኮቪድ ኣይሞቱን ኣለዉ ኤርትራ። ብፕራግማቲክ ዝኾነ ሪዛልት እዩ ዘገድሰኒ። ሕጂ ብኡ ዝዕቅኖ እሳ እታ ናተይ መደምደምታ ኣብ ግብራዊ ስራሕ ንርአ። እቲ ግብራዊ እቲ ናይ ዘመን ኣምፅኦ ዘይኮነስ ኣብ ግብርስ እንታይ ትውፅእ እዩ? ኮቪድ ኣብ ኤርትራ ክንደይ ሰብ ኣጥፊኡ፣ ኣብ ኤውሮጳ ክንደይ ኣጥፊኡ? በዚኣ ንዓቅና። እዚ ብግብሪ እቲ ውፅኢት ይምስክሮ ከም ዘሎ እቲ ኤርትራ ትኽተሎ ዘላ ናይ ኮቪድ ኣተሓሕዛ ውፅኢታዊ እዩ ኢና ክንብል ንኽእል ፕራግማቲካሊ። ኣነ ከምኡ እየ፣ ያ፣ ከምኣ እያ። ግርም ግርም፣ ተረዲኤካ ኣለኹ። ሕጂ ዓንቲ ወይ ኣብታ ትንክፍ ዘበልካያ እዚ ናይ ምውሻብ ሲ ሓድሽ ኣይኮነን ንሕብረተሰብ፣ ኣብቲ ሕጊ እንዳባ እውን ኣሎ ገለ ኢልካ ጠቒስካ ነርካ። ሕጂ እዚኣ ናብ እቲ ባህለኛ ናይ ባህሊ ኤክስፐርት ናትና እየ ክመርሓ እዛ ጉዳይ። ግን ብርግፅ ኣብቲ መጀመርያ ዓመታት መግዛእቲ ኢጣልያ ናብ ኤርትራ እግሩ ዘንበረሉ ክኢላታት ዘፅንዑ ነይሮም፣ ናይ ሕብረተሰብ ሶሽዮሎጂስት፣ ኣንትሮፖሎጂስት ከም በዓል ፖሌራ፣ ሮሲኒ፣ ብዙሓት እዮም። ሕጂ ሓደ ካብኣቶም ብዛዕባ እቲ ሕብረተሰብ ኤርትራ ሲ ጥዕንኡስ ደሓን እዩ ኢሉ ነው። ብምንታይ፣ እንታይ እቲ ምስጢር ኢልዎ ኣብቲ መፅናዕቲ ዝገበሮ። ሕጂ እዞም ሕብረተሰብ ሲ ኣለዎም ናቶም ኣገባብ ናይ ጥዕና ናይ ምሕላው፣ ናይ ሕክምና። ንኣብነት ከምዚ ኤፒደሚክ ክመፅእ ከሎ፣ ተላባዒ ሕማማት፣ ነቲ ሕሙም ይኣልይዎ ካብቲ ዓዲ፣ ውፅእ ፍንትት ዝበለ ይውሽብዎ ማለት ኳራንቲን ይገብርዎ፣ መግቢ የብፅሕሉ ገለ ኢሉ ገሊፅዎ እቲ ናይ ምውሻብ መስርሕ። ሕጂ ብከምዚ እቲ ተላባዒ ሕማም ክመፅእ ከሎ ኣየጥቅዖምን እዩ ብዙሕ ኢሉስ ብኣድናቆት ብኣግራሞት ተዛሪቡሉ። ሕጂ እዛ ኮቪድ ምስ መፀት ዓንቂ ሓደ እዛ ምውሻብ ትብል ንብዙሕ ሰብ ሓዲሳ እያ እሞ ብዛዕባ እዚ እስከ ገለ በለና። ኣብቲ ያታዊ ሕብረተሰብ ናይ ኤርትራ ሲ እዚ ኣገባባት ናይ ጥዕና ምሕላው ናይ ምውሻብ ከመይ ከም ዝመስል ኣካፍለና ገለ ሃብ። ሕራይ፣ ፅቡቕ እንድዩ እቲ ኩሉ ተገላልፃ ብጣዕሚ ፅቡቕ ኣሎ። ብሓፈሽኡ ክዛመድ ከሎ፣ ንኣብነት ሲ ክዛመድ ከሎ በቲ እቲ ለብዒ ንባዕሉ ማለት እዩ፣ እቲ ምልባዕ ክዛመድ ከሎ ብኸመይ መገዲ ምስ ኤርትራን ምስ ሕጂ ዘለኽዎ ዓዲ፣ ንኣብነት ኣነ ስዊዘርላንድ እዚ ሕጂ ኣብ ስዊዘርላንድ ኣብዛ ዘለኽዋ ከተማ ጥራይ ኣብ ሓንቲ ከተማ 1.3 ሚልዮን ሰብ ይቕመጥ እዩ ኣብ ዘለኹ ኣነ። ኣብቲ ባንሆፍ ዝበሃል ባቡራት ዝንቀሳቐሳሉ መጓዓዝያታት ዘለዎኦ ኣብ ሓደ መዓልቲ ልዕሊ 1 ሚልዮን ሰብ እዩ ዝንቀሳቐስ። ልዕሊ 1 ሚልዮን ሰብ ከምዚ ክብል እዩ ዝውዕል። ልክዕ ከምዚ ንህቢ፣ ከምዚ ንህቢ እቲ ሰብ ኣብ ዝኸድካዮ ሰዓት። ስለዚ እቲ ለብዒ ምስ ናይ በዓል ኤርትራ ክዛመድ ኣይክእልን እዩ። ወላ እቲ ለብዒ እየ ዝብል ዘለኹ። ኣብ ኤርትራ ንኣብነት ሲ ሱዳን ዝዓበየ ኣብ ኣፍሪቃ እቲ ዝዓበየ ሃገር ሱዳን እዩ። ብፍላይ ሕጂ ኣብ ክልተ ሱዳን ከይኮነት ከላ እቲ ዝዓበየት ኣብ ሃገራት ናይ ኣፍሪቃ ሱዳን እያ። ሱዳን ግን እቲ ህዝቢ ሱዳን ኣብ ክንደይ ዓዲ እዩ ዝነብር? ውሑዳት እየን እኮ ትቆፅረን ኢኻ። ከሰላ፣ ፖርት ሱዳን፣ ካርቱም ገለ ኢልካሲ ኣብ ሓሙሽተ ድዩ ገለ እዩ ዝነብር እዚ ኩሉ ህዝቢ። እቲ ካሊእ ምድረ በዳ እዩ። ስቕ ኢሉ ሱዳን ጥራይ ይፅዋዕ፣ ወላ ሓንቲ ከዓ ኣይጥቀሙሉን እዮም። ናይ ኤርትራ ከ ከመይ እዩ? ህዝቢ ኤርትራ ከዓ ከምዚ ዕምበባ ዝረኣኻዮ፣ ከምዚ ጌርካ ዝዘርኦ ከለካ ዕምበባ ዝነስነስካዮ ፋሕ ዝበለ እዩ። ኣብ ዝኸድካዮ ዓድታት ኢኻ ትረክብ ኩሉ። ሕጂ እቲ ህዝቢ ንባዕሉ ሲ ኣብሽታንዲ ይበሃል ኣብዚ ዓዲ፣ ተፋናተት ማለቶም ድዩ? ተፋናተት እዩ እቲ ኣብሽታንዲ። ተፋናቲቱ እዩ ዝነብር እቲ ህዝቢ ብዓድታቱ ኣብ ኤርትራ። ከምዚ ይኮነ፣ እቲ ለብዒ ከምዚ ኢልካ ክኣቱ ክንደይ ነፈርቲ እየን ኣብ ኤርትራ ዝኣትዋ፣ ክንደይ መርከብ ይኣትዋ፣ ክንደይ ገለ ንኩሉ ብግምት ኣእቲኻ ማለት እዩ። እቲ ለብዒ ማዕረ እዚ ናይ ኣውሮጳ ገለ ክኸውን ኣይጽበዮን ኢኻ፣ ኣይከውንን እዩ። እቲ ብሓፈሽኡ ግን እቲ ህዝቢ ኣብቲ ምትሕግጋዙ ንባዕሉ እንድሕር ደኣ ስራሕ ጠጠው ኢሉ ሰብ ኣብ ገዝኡ ተወሽቡ፣ ኣነ ክራይ ገዛ እንተለኒ ኮይነ ሰሪሐ ክኸፍሎ ስለ ዘይክእል እቲ ክራይ ገዛ፣ እቶም ዋናታት ገዛ ይተሓጋገዙ ነይሮም ኣብኡ። እቶም ኤርትራውያን ተሓጋገዙ ነይሮም። ኣየኽፍልዎምን ነይሮም፣ ገሊኦም ኣየኽፍልዎምን እዮም ነይሮም። ክሳብ ስራሕ ዝጅመር ደሓን ስቕ ኢልኩም ተቐመጡ፣ ካበይ እሞ ክትከፍሉና፣ ንፈልጦ እንዲና ንሪኦ እንዲና ዘለና ኢሉ ሰብሲ ልቦና ኣለዎ ባዕሉ። እንታይ ኣጋጢሙ ከም ዘሎ ፈሊጡ ይተሓጋገዝ ነይሩ። ግድን ክፈለኒ እንተኢሎምካ ካብ ገዛ ክትወፅእ ኢኻ ማለት እዩ። ክንደይ ሰብ ምተፈናቀለ ነይሩ። ኣብ ከምዚ ግን ብዙሕ ምትሕግጋዝ፣ ምጉንናዕ ይበሃል። ምጉንናዕ ገይሩ ነንሕድሕዱ ተረዳዲኡ ማለት እዩ። ሓደ ከምኡ እዚ ናይ ምውሻብ ዝሓተትካኒ ግን ብባህላዊ ደረጃ ኣብ ሃገርና ብፍላይ ኣብዚ ገጠራት ናይ ኤርትራ ምውሻብ ካብ ቀደም እዩ። ሕጂ ዘይኮነሲ ካብ ጥንቲ ጥቅምቲ ህዝቢ ኤርትራ ከምዚ ዝኣመሰለ ሓደጋ ክመፅእ ከሎ፣ ሸረኽ ክመፅእ ከሎ፣ ከምዚ ጠቕማጥ ክመፅእ ከሎ፣ ተላባዒ ነገራት ክመፅእ ከሎ ነቶም ከምኡ ዓይነት ሕማም ዝኣተዎም ገዛ ካብ ገዝኦም ንኸይወፁ እቲ ዓዲ፣ እቲ ባይቶ፣ እቲ ናይቲ ዓዲ ምምሕዳር ይነግሮም ካብ ገዛ ክወፁ ከም ዘይግብኦም። መግቢ እንተደልዮም፣ ማይ እንተደልዮም፣ እቲ ዘድልዮም ዘበለ ተኣዚዙ እቲ ዓዲ ብስርዓት ይኣልዮም፣ የብፅሓሎም። ግራት ተለዎም ኮይኑ ይዓፅደሎም፣ ዝሕረስ ተሎ ኮይኑ ይሓርሰሎም። ንሶም ኣይትስኡን እዮም ካብኣ ክሳብ ዝሓውዩ። ስለዚ ሓውዮም ምስ ወድኡ ናብቲ ዓዲ ይፅንበሩ፣ ምንቅስቃሳቶም ንቡር ይኸውን። እንድሕር ደኣ እቲ ሕማም ኣሎ ግን ነዚ ኣፅኒዑ ባዕሉ እቲ ሕብረተሰብ ናይ ቀደም እታ ምውሻብሲ ካብ ቀደም ካብ ጥንቲ ነይራ። ብከምዚ መገዲ እዛ ዘለዓልካያሲ ሓቂ ኣለዋ ማለት እየ። ማዕረ ማዕሪኡ ከዓ እቲ ናይ ምትሕግጋዝ ባህሊ ብወፈራ ብምትሕብባር ንፅጉም ምርዳእ ገለ ሶሊዳሪቲ ዝበሃል ሲ ኣብቲ ባህሊ ስጡምን ነዊሕ ሰረት ዘለዎን እዩ ኢኻ ትብለና ዘለኻ። እወ እወ እወ፣ ንቡር እዩ። እዚ ሓድሽ ኣይኮነን፣ ንዓና ንህዝቢ ኤርትራ ሓድሽ ኣይኮነን። ካብ ቀደም ለባማት እዮም ኣቦታትና። ከምዚ ዓይነት እንታይ ፈሊጦም ኣለዉ፣ ባዕሎም ተመራሚሮሞ። እንታይ እዩ ሕማም ለብዒ እንተኮይኑ ሰብ ክልክም ስለ ዝኾነ ዓዲ ከይጠፍእ ኣልያ ትገብረሉ፣ ልክዕ ትከናኸኖ፣ ልክዕ ከምዚ ሓኪም ሕጂ ዝከናኸንዎም ዘለዉ ተኸናኺኖም። ዝዕመም ግን ኣለካ፣ ህይወት ናይ ሓዳር ኣለካ፣ ከብቲ ኣለዋኻ፣ ገለ ኣለዋኻ። እቲ ሰብ እዩ ኩሉ ዝኣልየን ከም ናቱ ከም ናቱ ገይሩ ይኣልየን ክሳብታ ንስኻ ጥዕናኻ ትረጋገፅ ብከምኡ መገዲ ይሕግዘካ እቲ ሰብ። እዚ ምትሕግጋዝ ክንደይ ክበሃል፣ ህዝቢ ኤርትራ ተሓጋጊዙ እንዲ ዝነብር። ሓፂድ እንተለዎ፣ ገለ እንተለዎ፣ ድኽምቲ ሰበይቲ እንተላ፣ ሎሚ ናብ መን ኢኹም ንውፈር፣ ፅባሕ ናብ መን ንውፈር፣ እንታይ ንግበር፣ እዛ ትርእይዋ ዘለኹም እከለ እኮ ከምዚ ኮይና ኣላ። ቅንዕና ኣለዎ። ናይ እግዚኣብሔር ሰባት እዩ ብነብሶም። ህዝብና ብሩኽ እዩ ብጣዕሚ። ልክዕ። ብዛዕባ እዛ ናይ ምውሻብ ኣብቲ ሕግታት እንዳባ እውን ርግፀኛ እየ ብሕጊ ኣድከመ ምልጋእ ኣሎ። ኣብቲ ካልእ ያታዊ ሕግታት እንዳባ ናይ ተፈላለዩ ናይ ኣድግና ተገልባ ድዩ፣ ናይ ካርነሽም ድዩ፣ ናይ ዓንሰባ ድዩ፣ ናይ ኮታስ ኩሉ እቲ ያታዊ ሕግታት ወይ ብቐጥታ የልዕሎ ወይ ብተዘዋዋሪ ንዕኡ ዝምልከት ንሕማም ተላባዒ ሕማማት ክመፅእ ከሎ ምውሻብ ከመይ ጌርካ ተካይድ ወዘተ ብዝርዝር ግን ኣብ ሕጊ እንዳባ ኣብኣ ከለኻ እምበር ኮይና ኣብ ሕጊ እንዳባ ዘይጥቀስ ዓይነት ስምዒት ናይ ወዲ ሰብ የለን ኣብኡ። ዋላ ኣብዚ ዘበናዊ ዓለም ኣብ ግምት ዘይተእትዎ ነገራት ንሳቶም ግን ኣብ ግምት ዘእትውዎ ነገራት ማእለያ የብሉን። ሕጂ ከምታ ዓንተበይ ዘለዓልካለይ ድራማ ባይቶ ትብል እኮ እቲ ከሳሲ ነቲ ተኸሳሲ ሲ ብሕልሚ ምስ ሰበይተይ ሓዲሩ ኢሉ እዩ ከሲስዎ። በዚ ኣጋጣሚ ክቡራት ተዓዘብቲ እዛ ባይቶ ትብል ግርማይ ኣስፋሃ ዓንቂ ዝሰርሓ ሓፃር ፊልም ኣብ ዩቲዩብ ኣላትኩም፣ ኣቲኹም ትከታተልዋ ትኽእሉ ኢኹም። ሕጂ ረኣይ ረኣይ፣ ሕጂ ኤልያስ ከምኡ ኢሉ ምስ ከሰሰሲ ኣብዚ ሕጂ ዓለም እንታይ ምበሎን ቤት ፍርዲ እንታይ መወሰነ ይኸውን ኢልካ ትሓስብ ኢኻ። ብሕልምስ ምስ ሰበይተይ ሓዲሩ ኢሉ ከሲስዎ። እሶም ከዓ ተዓረቁ ኢሎሞ። መጀመርታ ኩሉ ግዜ ኣቦታትና ኣብ ፍርድን ኣብ ብያንን ኣብ ገለን ከይበፅሑ ተዓረቁ እዮም ዝብሉ። ካብ ዕርቂ ዝፅብቕ ነገር የለን። መፍትሒ ናይ ኩሉ ነገር ዕርቂ ስለ ዝኾነ ብሰላምታ ብልቢ ክትዕረቅ ክትክእል ኣለካ። ሕጊ ሂቡካ ገለ ዘይኮነስ ብዕርቂ ብልቢ እዩ ዝግባእ። ምክንያቱ ነገር ደልየን ገፋጊፉ፣ ነገር ፍቅሪ ደለየኸ ገዳዲፉ፣ ኩሉ ገዳዲፍካ ክትዕረቅ እዩ ፅቡቅ። ብዝኾነ ግን እንታይ ወሲኖም፣ ንዑ እንድሕር ኣብ ዕርቂ ዘይመፅኦም ውሳነ ኣለዎ፣ ናቱ ዓንቀፅ ኣለዎ። እንታይ ኢሎሞ ንሱ ሕጂ እምበኣር ብፅላል ምሳኻ እንድዩ ብሕልሚ እንድዩ ምስ ሰበይትኻ ሓዲሩ እወ እሞ ፅላሎት ተኻሒስካ ኣለኻ ኢሎሞ። ፅላሎት ክቕፃዕ 40 ከብቲ ሃቦ ኢሎሞ ሲ፣ እተን 40 ከብቲ ግን ተር ኣብለን፣ ተር መሰበልካ ነተን ከብቲ ዘይኮንካ ነቲ ፅላሎተን ቆፂርካ ኩላይ ተዘርዝራ ምእንቲ ሃንቀው ኢሎም እቶም ተኸታተልቲ ክፍትሽዋ ማረኽብዋ ኩላይ ትዘርዝራ ደሓን ክትረአ ዘለዋ እያ። ግን ናይ ብሓቂ ዓብዪ ኣስተምህሮ ዘለዋ። የቐኔልና ምልዓልካ ነዚኣ ምስቲ ሕጊ እንዳባ ምስቲ ምዕቡል ባህሊ ናይ ሕብረተሰብና ተኣሳሲርካ ከም ኣብነት ትጥቀስ ትከኣል። ቴድሮስ ናባኻ ክመፅእ፣ ብዛዕባ እቲ ሶሊዳሪቲ ዝበልካዮ ዓንተወይ ምትሕግጋዝ ኣብ ውሽጢ ሃገር እቲ ዘሎ ኩላትኩም ጠቃቅስዎ ፀኒሕኩም፣ እቲ ምርጋጥ ነቲ ድኹም ነቲ ዘይርኹብ ፅጉም ምሕጋዝ ኣሎ። እዚ ግብረ መልሲ ኣብ ዲያስፖራ ዘሎ ኣብ ወፃኢ ዘሎ ኤርትራዊ ዘርኣዮ ከመይ ትግምግሞ? ናቱ ቁሩብ ስእሊ ሃበና። እቲ ዝድነቕ ባህሪ ናይ ኤርትራውያን እዩ። ሓደ ኣብ ውሽጢ ኤርትራ እውን ምስቲ ኩሉ ክንግምቶ ንኽእል ፀቕጢ፣ ቁጠባዊ ፀቕጢ፣ ማሕበራዊ ፀቕጢ ካልእ ኣብ ውሽጢ ኤርትራ ዝተራእየ ገንዘባዊ ዓይነታዊ ኩሉ ዓይነት ምትሕግጋዝ ብሓቂ ንዓና እውን ትሕትና ዝምህረና እዩ። ደገ ዘለና ኣብዚ ብፍላይ ኣብዚ ደሓን ዝኾነ ቁጠባዊ ኩነታት ዘሎ ከባቢታት ማለት እዩ። በቲ ካልእ ሓንቲ መነፃፀሪት ኣብቲ መጀመርያ ሲ እዚ ቢል ጌትስ ዝበሃል ናይ ማይክሮሶፍት ሓላፊ 1 ሚልዮን ዶላር ወፍዩሎም ንኢትዮጵያ። ኤርትራውያን ኣብ ኣሜሪካ ዘለኹም ሲ ክንደይ ተዋፂኡ? ሕጂ ናብ 4 ሚልዮን ገፁ ዶ ገማገም ኣሎ? ልዕሊኡ ክኸውን እዩ። ሕጂ እንታይ እዩ እቲ በብከባቢ ኤሮጳ፣ ኣሜሪካ፣ ኣፍሪቃ፣ ማእከላይ ምብራቕ፣ ኣውስትራልያ ገለ ኢልካ ኣብቲ ኤርትራዊ ሰፊሩሉ ዘሎ ቦታ እሞኒ ንስድራይ፣ ንዓደይ፣ ንሕብረተሰበይ ኢሉ እቲ ተበግሶ ድማ ዝገርም ዳርጋ ኣብ ዝሓለፈ ካብ ናይ ክተት ኩነታት ናይ 98 ጀሚርካ ስጋብ ሕጂ ኣብ ፅቡቕን ሕማቕን ብፍላይ ኣብ በዳሂ መድረኽ ኩሉ ሻዕ እቲ ተበግሶ ባዕሉ እቲ 2% ዝበሃል ዘረባ ናይ መሕወይ ግብሪ ኢሉ ሎሚ ከም ግብሪ ናይ ኩልና ኮይኑ ፀዲቑ ዘሎ ሕጋዊ ኩሉ ተበግሶ ህዝባዊ ተበግሶ እዩ። ህዝባዊ ተበግሶ እዩ። ሕጂ እዚ ያታ እዚ ብሓቂ ዝድነቕ እዩ፣ ዝኽበር እዩ። ካልኦት ሕብረተሰባት ካብኡ ናብኡ እዚ ኣፍሪቃና ማለት እዩ ከምዚ ዓይነት ነገራት ክደግም ዘይረኣየሉ ኩነታት እዩ። ሕጂ እቲ ዝተራእየ ሶሊዳሪቲ ዓደይ፣ ሃገረይ፣ ህዝበይ፣ ሕብረተሰበይ ምባል ብሓቂ ዝድነቕ ክብሪ እዩ። It's a value፣ ሓደ ቫልዩ ሲስተም ናይ ክብሪ ስርዓት ክድነቕ ዝከኣል፣ ክነኽብሮ ዘለና፣ ክንድነቐሉ ዘለና፣ ነብስና እውን ክንፈቕደሉ ዘለና ኩነታት ኮይኑ ይስማዓኒ። ኦፍ ኮርስ ክንየኡ ክንከይድ ንኽእል ኢና። ኣብቲ ወዳድባ፣ ኣብቲ ተሓሕዛ፣ ኣብቲ ሰራርሓ ዝያዳ ኣብቲ ዝርግሐ ክንደይ ሚእታዊ ክንደይ ገለ ኢልካ ካብቲ ዘበርከተ እቲ ካልእ ከበርክት ዘለዎ ክንበፅሖ ዘለና ዝያዳ ክንሰርሕ ንኽእል ኢና። በዚ ኣጋጣሚ ምናልባት ሕጂ ምስቲ ኩሉ በዳሂ ኩነታት ናይ ቫክሲኔሽን ኩነታት እውን ምዕብል ስለ ዘሎ ኣነ ለምቅነ ብቐፃሊ ክደፍኣ ዝቐነኹ ድሓር ንምለሳ ንኽእል ንኸውን። ምስዚ ቫክሲኔሽን ዝተኣሳሰር ብዙሕ ቤላ ቤለው እውን ስለ ዘሎ ብሓቂ ብሓፈሻ ናይ ኮንስፒራሲ ናይ ሽርሓዊ ኣተሓሳስባ ገሊኡ ዘይቅርዑይ ገሊኡ ገለ ብዙሕ ስለ ዝዝረብ ኣብዚ ምስ ኮቪድ ተኣሳሲሩ G5 ገለ መለ መዓት ኣሎ። ሕጂ ዘይንፈልጦ ነገራት ክህሉ ንቡር እዩ፣ ኩሉ ንፈልጥ ኣይንብልን ኢና። ግን ኣብ መወዳእታ ኩሉ መወከሲና ሳይንስን ስነ ፍልጠትን ክኸውን ኣለዎ። ኣብኡ ተመርኪስና ክንገብሮ ዘለና ነገራት ኣሎ። ስለዚ ሕጂ እውን ደጊምና ብዝሓየለ ብዝሰፍሐ ናይ ሶሊዳሪቲ ፃውዒት ምልዓል የድልየና ኮይኑ ዝስምዓኒ። ነፍሲ ወከፍ ሕጂ ንኣብነት ኣብዚ ሕጂ ሎሚ ትማሊ ዓዲ እንግሊዝ ሓድሽ ቫክሲኔሽን ናይ ኣስትራሴኔካ ፈቒዶም ኣለዉ። ሕጂ እዛ ማዕቢላ ዘላ ንኣብነት ዝሓሸት እያ ብተሓሓዛ። እዚ ናይ በዓል ፋይዘር ናትኩም ብኣሜሪካ ዝተፈቕደ እሞ ሕጂ ጀሚሮሞ ዘለዉ ኣብ በዓል ኤሮፓ ናይ ሬፍሪጅሬሽን ኩነታቱ ናቱ ብዙሕ እዩ። ሓያል ዛሕሊ ዝጠልብ እዩ ንክተንቀሳቕሶ፣ እቲ ዋግኡ እውን ክብር ዝበለ እዩ። እዚ ሕጂ ዝምዕብል ዘሎ ብወገን ኤሮጳ ንኣብነት ሕስር ክብል እዩ። ኣብቲ ስጋብ 8 ፕላስ ሴልሲዩስ ክንቀሳቐስ ዝኽእል እዩ ገለ ኢሎም ሕጂ ጀሚሮም ኣለዉ። እዚ ተስፋ ዝህብ ስለ ዝኾነ ንሕና ንኣብነት ከምቲ ናይ ስድራ ስዋኣት ቅድሚ ሕጂ ስፖንሰር ንገብሮ ዝነበርና ኣነ ሓንቲ ስድራ ክልተ ስድራ እናበልካ ዋግኡ ፈሊጥና ንሕና ክንደይ ስፖንሰር ይገብር። ቴድሮስ ወዲ ጎይትኦም ኣበይ ኣበይ ዘሎ ቃሮራ እዚ ዘሎ ዋላ ሰንዓፈን ዓሰብ እዚ ዘሎ ቤተሰበይ ስድራይ ኤርትራዊ ስድራይ ማለት እዩ። ከመይ ክንደይ ስፖንሰር ይገብር፣ ሓንቲ ሾት ክንደይ እያ ክትወስድ፣ ንክልተ ሾት ንሰለስተ ሾት ኢልና ኣብዚኣ ምናልባት ካብታ ሳይድ ትራክ ክገብረካ ግን ኣገዳሲት እዚኣ ብውሽጠይ ትበልዓኒ ዝቐነየት እንተ እዛ ጉዳይ እዚኣ። ስለዚ በቲ ንቡር ሶሊዳሪቲ በቲ ንቡር ናይ ምትሕግጋዝ ያታና ባህልና ክብርታትና ተጠቒምና ክንገብሮ ንኽእል ሕጂ እውን ንዕደመሉ ዘለና ኮይኑ ይስምዓኒ እሞ ሓያል እዩ ተራእዩ፣ ሓያል ኩነታት እዩ ተራእዩ። ኣብ ነፍሲ ወከፍ ስድሪ ኣብ ነፍሲ ወከፍ ነገር ዝተራእየ ብሓቂ ካብ ህፃናት ጀሚርካ ዝተራእየ ወፈያታት እዚ ይበሃል። ዓለም ዘስደነቐ ዘገረመ እዩ እንተተባሃለ ምግናን ኣይኮነን። ሓደ ሓደ ማዕከናት ዜና ኣብ ኣፍሪቃ ውልቀ ሰባት እውን ብኣድናቆት ክገልፅዎ ፀኒሖም እዮም። ናይ ብሓቂ እቲ ልግሲ እቲ ሕያውነት ናይ ኤርትራውያን ሶሊዳሪቲ ምትሕግጋዝ ከምዚ ኣቐዲሙ ክቡር ገጣማይና ግርማይ ኣስፍሃ ዓንቂ ዝበሎ ዲፕሊ ኢምቢድድ እዩ ኣብቲ ባህሊ ሲ ኣሎ። ንበይንኻ ናይ ምብላዕ ክሳይ የብልናን። ተሓጋጊዝካ ተኻፊልካ ተሻሪኽካ እዋን ፀገም እንተኮይኑ እውን እዛ ምስ ህዝቢ መዓት ዳርጋ ገዓት ሲ ክልተ ትርጉም ዘለዋ ኮይኑ ይስምዓኒ። በቲ ሓደ እቲ ሽግር ኣብ ብዙሓት ክኸውን ከሎስ ኣብ በይነይ እምበኣር ኣይኮነን ኢልካ ትደዓዓስ ከተስምዕ ትኽእል እያ። በቲ ሓደ ወገን ግን ብሓባር ክትገጥሞ ከለካ ንሽግር ናብ ገዓት ክትቅይሮ ትኽእል ኢኻ። ነቲ መዓት ናብ ገዓት ክትቅይሮ ትኽእል ኢኻ እውን ከተስምዕ ትኽእል እያ። እቲ እንድዒ ዝእረም ተልዩ ክእረም ይኽእል እየ መምህር ዓንቂ ክእርመኒ ተኮይኑ ግን ኣነ ከምኣ ኮይና ትስምዓኒ። ክልተ ዓይነት ኣተረጓጉማ ክህልዋ ዝኽእል ኮይኑ ይስምዓኒ። ዝኾነ ናብ ጀናይ ንምፃእ እሞ ናብዛ ናይ ሶሊዳሪቲ ናትካ ትምልኣሉ ተለካ ብድሕሪኡ ሓንቲ ርእይቶ ናይ ክሓቶ ደልየ ዘለኹ ንዓንቅላ ኣቢልና ዛዚምና ናብ ካልእ ኣርእስቲ ክንሰግር ምእንቲ። ጀናይ ናባኻ እያ። ዳርጋ ብፃይ ቴዲ ብፅቡቕ ገሊፅዋ እዩ ማለት ብዙሕ ትውስኻ የብለይን። ከምዚ ዝበሎ እቲ ኣወዳድባ ናህና ኩሉ ሻዕ ምግላፅ ዘድልዮ ኣይኮነን። እቲ ሕብረተሰብናስ ውዱብ እዩ ኣብ ውሽጥን ኣብ ደገን። ኣብ ካልእ ሕብረተሰብ ከምኡ ኣይተራእየን። እንድዒ ርግፀኛ ኣይኮንኩን ከምኡ ኣብዞም እስራኤል ወይ ጁስ ከምኡ ዓይነት ኔትወርክ ፅቡቅ ኣለዎም ይብሉ። ሕጂ እቲ ኔትወርክ ናህና ኩሉ ሻዕ ስዊች ጌርካ ጥራይ ምብጋስ እምበር ኮኦርዲኔሽን ብጣዕሚ ሓያል እዩ። ብግብሪ ከዓ ስለ ዝረኣናዮ ነይሩ እዩ። እዚ ከምዚ ኩሉ ሻዕ ካብ ቀደም ዋላ ኣብ ግዜ ቃልሲ እቲ ታሪክ ካብዚ እቲ ዘድሊ ሜዲካል ኣፕላያንስስ ኣወዳዲቦም ይሰዱ ነይሮም እዮም። ሓከይም ከምኡ፣ ክሳብ ካብ ወፃኢ ክኢላታት ናይ ዶኳትር ከይተረፈ ንሜዳ ሒዞም ከይዶም ይሕግዙ ነይሮም እዮም። ሕጂ ከም ተመክሮ ንህዝብና፣ ነቲ ማሕበረሰብ ወይ ኮሚኒቲ ኣብ ደገ ዘሎ፣ ነቲ መንግስቲ፣ ነቲ ግንባር ሓድሽ ኣይኮነን። ሕጂ ዝያዳ ከምዚ ክመፅእ ከሎ ከዓኒ ማዕረቲ ብድህኡ በቲ ሓደ ወገን ከዓኒ ነቲ ኮሚኒቲ ስቲሙሌት ጌርካ እንደገና ካልኣይ ግዜ ናብ ሓደ መስመር ምምፃእ ስለ ትጥቀመሉ ብግብሪ እቲ ሶሊዳሪቲ ተራእዩ እዩ። ኣብዚ ግን ምናልባሽ ክውስኻ ዝደሊ እንተሃልያ፣ እቲ ዘሎ ዝኾነ ኣብቲ ዓውዲ ክኢላታት ናይ ኤፒዲሚዮሎጂስት ድዮም ወይ ማይክሮባዮሎጂስት ወይ ቫይሮሎጂስት፣ እቶም ነቲ ዓውዲ ክኢላታት ፕሮፌሽናልስ ኣብ ደገ ዘለዉ ኤርትራውያን፣ እዚ ጉዳይ እዚ ጥራይ ዘይኮነ ብሕጂ እውን ካልእ ብድሆታት ከምኡ ዝመስል ክቕልቀል እውን ይኽእል እዩ። ጉዳይ ሃገር ወይ ጉዳይ ሕብረተሰብ እዩ እቲ ቀዳማይ ማለት እዩ። እዚ ፖለቲካ ወይ ህግደፍ ገለ እንዳበልካ ዝግበር ኣይኮነን። ሕብረተሰብካ ንምድሓን ድሕር ኣይትብልን ኢኻ ወይ ፃውዒት ኣይትደልን ኢኻ። ባዕልኻ ማዕፆ ኳሕኲሕኻ፣ ዋላ ቤት ፅሕፈት ኮሚኒቲ ድዩ፣ ኤምባሲ ድዩ፣ መንግስቲ ድዩ፣ ደፊእኻ ኣቲኻ እታ ናትካ ስቴክ ክትውስኽ ውልቃዊ ሓላፍነት እዩ። ማለት ዋላ ተቃዋማይ ኩን ዋላ ምስ መንግስቲ ደየሳምዕ ነገር ኣለኻ። እቲ ፕሮፌሽናልስ ኣብ ደገ ብዙሕ ክኢላታት ዓቕሚ ኣለዉ። ምስ ኮቪድ ዝተሓሓዝ ኣብ ዝተፈላለየ ቻናላት ክዛረቡ ሪአ ነይረ። ሕጂ ይሕብነካ እዩ፣ ግን ከዓ ክንጥቀመሉ ኣለና። እቲ ኣብ መስመር መንግስቲ ዘሎ ብዛዕባኡ ዘጠራጥር የብልናን። ግን ዋላ ሕጂ ኣብዚ ዘሎ ሓድሽ መድረኽሲ እቲ ክኢላዊ ዓቕሚ ዋላ ማእኸላይ መርገፂ ወይ ጎቦ ልቡ ዝፀንሐስ ኣብቲ ጉዳይ ሃገር ኩላና ኤርትራውያን፣ ኤርትራውን ናይ ሓባር ስለ ዝኾነሲ እታ ግቡእናስ ነቐምጥ፣ እቲ ፕሮፌሽናል ኮሄዥን ንፍጠር ወይ ፕሮፌሽናል ሶሳይቲስ ይፈጠር። ኣለዉ ሓደ ሓደ ከምኡ፣ ወይ ዶክተርስ ኣብ ወፃኢ ዘለዉ ወይ ኢንጂነርስ ኣብ ወፃኢ ዘለዉ ወይ ፋርማሲስት፣ እቲ ጥርናፈ እንዳተፈጠረ እቲ ግቡእኻ ንህዝብኻን ንሃገርካን ምግባር ታሪክ እዩ፣ ሓበን ኢኻ። እዚ ኣነ እዚኣ ክውስኸላ ዝኽእል ኣብቲ ሶሊዳሪቲስ ኣብቲ ሓደ ወገን ይወስኽ፣ እዚ እምበር ካልእ ኩሉ ዕጉብ እየ በቲ ክስታይ። እዚ ምውሳኽ የለን። ኣገዳሲት ነጥቢ እያ እዛ ናይ ሞያዊ ጥርናፈ፣ እቲ ናይ ምትሕግጋዝ ናይ ሶሊዳሪቲ እውን ብኡ መልክዕ ክረአ፣ ናይ ህዝቢ ድሕነት ጉዳይ ከዓ ስለ ዝኾነ ኣብዚ ናይ ፖለቲካ ፍልልያት ናይ ገለ ዝበሃል ክህሉ ኣይኽእልን ኣይግብኦን ከዓ። ንኩልና ነቲ ሃገር ነቲ ህዝቢ ዝምልከት ናይ ህይወት ኣድሕን ሕቶ ስለ ዝኾነ ዝበልካያ ኣነ እውን ምሳኻ ሰማማዕ እየ። ቅድሚ ምዝዛምና እዛ ናይ ኮቪድ ዓንቂ ከይቀፀልካ ምናልባት ኣብዛ ሞያዊ ኣበርክቶ ድሓር ምናልባት ዓንቂ እውን ንወስብል ኣሎ እሞ ኣና ክፀንሕ እታ ኣብዚ ናይ ሞያዊ ኣብዚ ኣበርክቶ ሶሊዳሪቲ ሓደ እዚ እዛ ብጻይ ጀናይ ዝብላ ዘሎ ብዙሓት ሞያውያን ዝገበርዎ፣ በዓል ኣሜሪካ በዓል ዶክተር መንግስቱ ዝውድብዎ፣ ለምቅነ በዓል ዶክተር በረኸት ፈዳይ ዝገበርዎ፣ ብኤሮጳ ከም በዓል ብጻይ ዶክተር ሙሴ ምስግናን ካልኦትን ክገብርዎ ዝፀንሑ፣ ኣብ ዓዲ እንግሊዝ ኣለዉ ሕጂ በዓል ዶክተር ካልድ ዝበሃሉ ኤሪትሪያን ሄልት ዝበሃል ዘካይድዎ መደባት፣ ብጣዕሚ ሓያል ውፉይ ስራሕ ዝተንፀባረቀሉ ናይ ሓበሬታ ኣሎ። እዚኣ ኣብዚ ከም ጠውላዕታ ወይ ገምጋም ናይ 2020 ክንገብር ከለና ምናልባት ምስኣ ፅቡቅ ተጠቂሳ ዘላ። ካልእ ድማ ኣብ ኤርትራ ናብ ስነ ጥበባውያን በዓል ሕጂ ንሳ እንዲኻ ቀዲምካኒ እሞ ብጻይ ቴድሮስ፣ ኣነ እዛ ሕቶ እዚኣ ናብ ዓንቂ እየ ከምርሓ ደልየ ነይረ። ግን ደሓን ኣብኣ እሞ ንዓኻ ከብለካ፣ ነዚ ስነ ጥበበኛ ብኡ ቢልና ክንጅምራ እዛ ርእስቲ። እንታይ ክብሎ ሓሲበ ነይረ? ዓንቂ፣ ንስኻ ከም ስነ ጥበበኛ ሲ እቲ ግብረ መልሲ ናይዚ ብወገን ኤርትራውያን ስነ ጥበበኛታት፣ ኣርቲስት፣ ናይ ባህሊ ሰባት ንዕኡ ነቲ መኸተ ናይ ህዝቢ ንምልዕዓል፣ ኣጆኻ ነቲ ህዝቢ ንምባል ዝገበርዎ ምንቅስቃሳት ኣብ ውሽጢ ኹን ኣብ ደገሲ ከመይ ትግምግሞ ክብለካ እየ። ከም ስነ ጥበበኛ ንስኻስ ብዛዕባ እዚኣ ብዙሕ ክትዛረበና ስለ ትኽእል። እወ፣ ኖ፣ ኖ፣ ዳርጋ ተመሳሳሊ እዩ ኩሉ። ከምቲ ግቡእኻ ምግባር እንዲ ኩሉ ዳርጋ ኣብቲ ግቡእኻ ምግባር እዩ። በቲ ናይ ስነ ጥበባዊ ዓቕሙ ዝገብር ብኡ በቲ ናቱ ጨንፈር በቲ ናቱ ሞያ ይሳተፍ። እቲ ካብኡ ወፃኢ ዝኾነ ከዓ በቲ ናቱ ይኸይድ። ሕጂ ብሓፈሽኡ ግን እንታይ ኢና ንዛረብ ዘለና? ሕልና ኤርትራዊ ኣብ ጉዳይ ኤርትራዊ ተራድኦ ወይ ምትሕግጋዝ ሕልንኡ እንታይ ይመስል? መልክዕ ኣወዳድባ ኣይኮንና ንዛረብ ዘለና። ከመይ ገይሩ ክተሓጋገዝ ኣለዎ፣ ከመይ እንታይ ክገብር ኣለዎ፣ እንታይ ክኸውን ኣለዎ ኣይኮነን። ጎስጒስካ ምትሕግጋዝ ኣይትፈጥርን ኢኻ ዳርጋ። ናትና ግን ዕድለኛታት ብጣዕሚ እቲ ህዝቢ ስሩፅ ዝኾነ ሕዱር ኣብ ልቡ ዝሓደረ ምስ ደሙ ዝተወሃሃደ ናይ ምትሕግጋዝን ነንሕድሕድካ ናይ ምድግጋፍን ባህሊ እዩ ዘለዎ። ባህሊ ከተጥርዮ ብጎስጓስ ኣይተጥርዮን ኢኻ፣ ብኣወዳድባ ጥራይ ኣይተጥርዮን ኢኻ። ንዝኾነ ካሊእ ሕብረተሰብ ኪድ ዋላ ገምሙ እሞ ትፈልጦም ገለ ሕብረተሰባት ዘክር፣ ከምዚ ክንገብር ኣለና እኮ ክንተሓጋገዝ እኮ ኣለና። ኣብዚ ክንደይ ስደተኛታት እዮም ዘለዉ። ናብ ስድራ ቤቶም ሰልዲ ኣይልእኹ፣ ናብቲ ሓደ ሰልዲ ይልእኹ፣ ናብ ምኦም ኣይሰዱላ፣ ነኮኦም ኣይሰዱሉ፣ ነዲኦም ኣይሰዱ፣ ነቦኦም ኣይሰዱ፣ ኮፍ ኢሎም ዝረኸብዋ ናብ ኣፎም ዘእትዉ። ህዝቢ ኤርትራ ግን ከምኡ ኣይኮነን። እንታይ ድዩ ዝገብር ዘሎ? መን ድዩ ሒዝዎ ዘሎ? ዋ፣ እዚ እኮ ኣብቲ ናይ ኮቪድ ኣድሂብና ንዛረብ ስለ ዘለና እምበር ልዕሊ ነብሱ ንካሊእ ዝነብር ህዝቢ ኤርትራ ምእንቲ ሓዉ እኮ እዩ ዝነብር። ምእንቲ እዞም ኩሎም ዝጭወዩ ዘብሉ ፈቆዶ ሲናይ ፈቆዶ ገለ እኮ ነቶም ኤርትራውያን እዮም ሒዞም፣ እቶም ራሻይዳ ገለ ዝበሃሉ ሒዞም ሰልዲ ክፈል ገለ ዝብልዎም እምበር ነቲ ካሊእ ዓለም እኮ ይብልዎን እዮም። መን ክሰደሉ? ዋላ እኮ ይሃልዎ፣ ዋላ ሓትንኡ ተሃልዎ እኮ ኣይሰደሉን እያ። መውፅኢ ተታሒዘ ኣለኹ ተኢልዋ በቃ ሮማይ ኣኺልካ እሞ እያ ትብሎ። ኣይትቕበሎን እያ ዋላ ቴሌፎን። እቲ ቁፅሪ ቴሌፎን ክመፃ ከሎ 666 ኮይኑ ይስማዓ እቲ ናምበር፣ ኣይተልዕሎን እያ። ናይ ከምኡ ዝኣመሰለ። ኤርትራዊ ግን ተሓጋጊዙ ከምኡ ገብር። ሓውኻ ተታሒዙካ ኢሉሲ ንዓኻ ጅቡኡ ገዲፉ እዩ ዝመፀካ። ዋ፣ እዚ ፍሉይ እኮ እዩ። እዚ ስቕ ኢሉ ብዘረባ ጥራይ ገለ ዝሓልፍ ገለ ዘይኮነሲ ኣዝዩ ፍሉይ ኣብ ደም ኤርትራውያን ሰሪፁ ዝነብር ክብሕጎግ ዘይብሉ ባህሊ ኤርትራውያን እዩ። ሓደ ካብቲ መለለይታት እዩ። ንኣብነት ቆናኖ ናትና መለለይ እዩ ምሽ? ናይ ሓበሻ ሲ ቆናኖ እንድሕር ተቆኒና ሓንቲ ሰበይቲ ኣብ ዝኾነ ኣብዚ ረኺብካያ እዚኣ ወይ ኤርትራዊት እያ ወይ ኢትዮጵያዊት እያ ተለልያ በቲ ናታ ኣቃውማ ናይቲ ጨጉራ። ኣቃውማ ናይ ስነ ኣእምሮ፣ ናይ ምትሕግጋዝ ስነ ኣእምሮ ናይ ህዝቢ ኤርትራ ኣቃውምኡ ኣብ ልግሱ ኣብ ነንሕድሕዱ ናይ ምትሕግጋዝ ዘለዎ ባህሊ እዩ፣ መለለይ እዩ እዚ። ስለዚ እዚ ባዕሉ እዩ እቲ ሰብ ባዕሉ እኮ እዩ ከምዚ ተባሂሉ ከምዚ ይበሃል ኣሎ፣ እታ ኮሮና ኣትዩ ከምዚ ኣለና ሃገርና ከምዚ ንግበር ዝወደቦ እኮ ዋላ ሓደ የለን፣ ዋላ ሓደ ሰብ ዝበሎ የለን። ባዕሉ ሕልንኡ ሲ ይኹሕኩሖ እቲ ሕልንኡ፣ ከምዚ ዘይንገብር ዘይንሰድድ ከምዚ ንገብር ዘይነዋፅእ ዋ ኣናውፅ ባዕሉ ባዕሉ የናውፃ መሬት። ሽዑ እቲ ዝእከብ ይእከብ። ከምኡ እኮ እዩ እቲ ሓይሊ እኮ እዩ እዚ ሓይሊ ናይቲ ባህሊ እኮ እዩ እምበር ጎስጒስካ ከምዚ ንግበር ገለ ዋ ሰምዕ ከምኡ ዝሰምዕ ሰብ የለን። ተጎስጒሱ ከምኡ ዝሰምዕ ሰብ የለን። ሕዱር ዝኾነ ዝሰረፀ ነዊሕ ትርጉምን ሱርን ዘለዎ ባህሊ ክህልወካ ኣለዎ። ከምዚ ናይ ኤርትራውያን ክትረክብ ኣዝዩ ዕድለኛ ሕብረተሰብ እዩ። ከምዚ ክትረክብ ኣይትኽእልን ኣብ ካልእ። ዓባይ ነጥቢ። ብጻይ ቴድሮስ ኣብዚኣ በል መላእ ኣላ ሕራይ ሓንቲ ራውንድ ክንከዳ እቲ ናይ ስነ ጥበበኛታትና። ኣብዚ 2020 ካብቲ ጎሊሑ ዝተራእየ ምናልባት ከምዚ ዓንቂ ዝብሎ ዘሎ ምስኡ ተኣሳሰሪ ማለት ዘይጸንሓካ ዝፈጥሮ ነገራት የለን፣ ዝድራዕ ነገር ጥራይ። ከምዚ ናይ በዓል ብጻይ ማይናስ ዝነበረ ማለት ሲ ኣብዚ ዓመት ኣብ ልበይ ሰፈርካ ዝብል ኣበሃህላታት ጎሊሑ ቪትስ ክትጨባበጥ፣ ክትተሓቋቆፍ፣ ክትሰዓዓም ኣብ ዘይትኽእለሉ ንዑ ገላጺ ዝኾነ ግዜያዊ ዝኾነ ኣፍ ልብኻ እናሓዝካ ኣብ ልበይ ሰፈርካ፣ ኣብ ልበይ ሰፈርካ እናተባህለ ዝተራእየሉ ከምኡ ብዙሓት ስነ ጥበባውያን ኣብ ውሽጢ ኣብ ደገ በቲ ናቶም ዓውዲ ማለት እዩ። ኩሉ በብናቱ እንዲ ገይሩ እቲ ሞያዊ ናቱ ክገብር ፈቲኑ። ኣብ ውሽጢ ኤርትራ ዘሎ ኩሉ ኣብ ዓውዲ ሕክምና፣ ኣብ ስራሓት ጸጥታን ሕግን ብኩሉ እንተሪኢኻዮ ኣብዚ ድማ ጉሉሕ ዝነበረ ናይ ስነ ጥበባውያን ኣበርክቶ ኣብቲ ጎስጓስ ናይ ሕብረተሰብ ኣብቲ ምዝንጋዕ ነቲ ጸቕጢ ከማን ኣብ ምፍኳስ ማለት እዩ። ሓደ ዓቢ ተርእዮ ናይ ኮቪድ 19 ብዘይካ እቲ ናይ ኣካላዊ ጥዕናዊ ማለት ሶማቲክ ዝኾነ ነገር እቲ ስነ ኣእምራዊ ጸቕጢ ከቢድ ስለ ዝነበረ ተፈናቲትካ ኣብ ዘይትራኸበሉ ብዙሕ ሰብ ኣብ ገገዛኻ ምስቲ ታህዲድን ምስቲ ሃለውለው ናይ ብፍላይ ናይ ምዕራብ ሰብሲ ኣብ ናይ ሽቓቕ ወረቐት ዝበኣሰሉ ኩነታት እዩ ነይሩ። ገናይ ጽቡቕ ኢልዋ ማለት ሲ ናይ ኤሮጳዊ ሕብረት ካብ ኩባን ካብ ቻይናን ክመፅዎም ከለዉ ንጣልያን ክሕግዝዎም ሲ እዚኦም ተኸዳዲኖም ዝኾነ ነገር ክህብዎም እዮም ዘይከኣሉ። እዚኦም ሕጂ ሒዞሞ ዘለዉ ሽወደንሲ ልዕሊ 22 ሚልዮን ዶስስ ናይ ውዕል ኣትያ ኣላ፣ ናይዚ ቫክሲኔሽን ማለት ገንዘብ ገለ ተጠቒምካ ምግባት ማለት። ሕጂ ንሕና ድማ በታ ዓቕምና በታ ኣካይዳናስ ኣብ ኩሉ ጽላት ኣብ ኩሉ ዓውዲ ዝነጥፍ ሰብ ነቲ ሶሊዳሪቲ ክገብር ዝተረኣየሉ ድንቂ ዝኾነ መስፈሪ ናይ ሎሚ ዓመት ዝረአየናሉ እሞኒ ብሓቂ ነቲ ጅርናት ክነመስግኖ ዘለና ኮይኑ ይስምዓኒ። ስለምንታይ ሓንታ ነብስና ነትሕት ከይንኸውን ባህልና መንነትና ንዕኡ ዘጥቅዕ ብዙሕ ነገራት ስለ ዝተረኣየ ኣብ ዝሓለፈ ዓመታት ነዚ ክነስተብህለሉ ንሕናስ ብፍላይ ናይ እንታይ እዩ ዝበለ ኣብ ሓመድ ናይ ቁርጢ ግዜ ሰብ ንሕና ንነብስና ንኻልእን ሲ ኣብ ሕማቕ ኣብ ከቢድ ግዜ ስለ ንፍተን ተፈቲና ድማ ተዓዊትና ስለ ንወፅእ ሲ መግለፂ ኤርትራዊ ሓይሊ እዩ። ግርማ ጀናይ፣ ኣብዚኣ ነጥቢ ናይ ስነ ጥበበኛታትና ግብረ መልሲ ንኮቪድ። ዳርጋ እዛ ጉዳይ በሲላ ከይትፍንትረና ዝብሎ ዝሃይሉኒ ግን እዚ ብግልፂ እቲ ኣዌርነስ ምፍጣር ኣብ ዝነበረ ኣብዚ ሜድያ ንዕዘቦ ነርና። ስራሕ ተሰሪሑ ኩሉ ሻዕ ከም ማለት እዩ። ፍሉይ ካልእ ዝብሎ እኳ ብዙሕ የብለይን። ዳርጋ ኣግሪ ምስቲ ዝበሎ ኮንኬር ገብር እየ። ሕራይ፣ ስለዚ ግዜ ከዓ ከደና ስለ ዘሎ፣ ብሓፈሻ እዚ ናይ ኮቪድ ኩነታት ከምዚ ኩልኩም ዝበልኩሞ ኣነ እውን ንዓለም ዘናወፀ ዓብዪ ለብዒ ለበዳ እያ። ሕማም በየን ከም ዝመፀ ዘይፍለጥ፣ ከምቲ ፕሬዚደንት ኢሳያስ ኣብ ወርሒ 4 ሚያዝያ 2 ናይዚ ዓመት እዚ ዝበሎ በየን ከም ዝመፀ ኣመፃፅኡ ብዙሕ ንፈልጦ ስለ ዘይብልና ብጀካ ምርጋጥ ካልእ ንወስዶ ንኽእል ኣማራፂ የብልናን። ድሓር ከዓ ንሕና እቲ ናይ ምርምር ትካላትና ናይ ገለ ገና ነዚ ሃንደበታዊ ዝኾነ ናጤባ ዓይነት ለብዒ ክሳብ ፈቲሹ ዝረኽቦ እቲ ናይ ምርጋጥ ዝተወስደ ስጉምቲ እሱ እዩ ጥራሕ እቲ እንኮ ኣማራፂ መገዲ ዝነበረ። ብዙሕ ኣብ ዙርያ እዚ ኮቪድ ኮሮና ቫይረስ፣ እቲ ቫይረስ ንባዕሉ እንታይ እዩ ገለ እውን ገና ብዙሕ ዘይተፈልጠ ነገራት ኣሎ ማለት እዩ። ቁሩብ ጥንቅቕ ኢልና ክንሪኦ ዘለና። ኣብዚ ከዓ እቲ ክኢላዊ ዓቕሚ ናትና ሳይንስ እንታይ ይብል ኣሎ፣ ተመራመርቲ እንታይ ይብሉ ኣለዉ፣ ብናይ ዓይኒ ናይ ኤፒዲሞሎጂ እዞም ክኢላታት ናይ ምልባዕ ናይ ሕማማት፣ ናይ ማይክሮባዮሎጂ፣ ናይ ቪሮሎጂ፣ ኢሚኖሎጂ፣ ኮታስ እቲ ዓውድታት ብዙሕ እንድዩ። ኣብ ከምዚ ሕጂ ነቲ ኣብ ውሽጢ ኤርትራ ዘሎ ናይ ሕክምና ትካላትና፣ ናይ ምርምር ላቦራቶሪ ትካላትና ዘደልድል እቲ ናይ ክኢላዊ ዓቕሚ ኣበርክቶ ኣዝዩ ጉሉሕን ኣገዳስን ኮይኑ ይረኣየካ። ብሓፈሻ ኣብ 2021 ናበይ ገፁ እዩ ክኸይድ እዚ ሕማም? እቲ ቁጠባ ናይ ዓለም እውን እዚ ግሬት ሪሰት ኢሎም ዝዛረብሉ ዘለዉ ብዙሕ ብዙሕ ነገራት ኣሎ። ምናልባት ካልእ ኣርእስቲ ምፂእና ዝያዳ ዓሚቕና ክንዛረበሉ ንኽእል። እዚ ቫክሲን ንባዕሉ ራይ ቫክሲን ክትባት ኣይፅላእን፣ ግን ኣብኡ እውን ቁሩብ ንእሽተይ ጥንቁቕ ስከፕቲሲዝም የድሊ ይኸውን እዩ በሃላይ እየ ኣነ ብወገነይ። ስለምንታይ ተመክሮ ናይ 2007 2008 ነይሩ፣ እዚ ስዋይን ፍሉ ኣብ ዝመፀሉ ሓደ ዓይነት ተላባዒ ሕማም እዩ ተባሂሉ፣ እቲ ቫክሲኔሽን ተሰሪሑ፣ ግን ክንደይ ዳሜጅ ኣምፂኡ እዩ፣ ብሬን ዳሜጅ ኣብ ህፃናት ኣብ ገለ። ስለዚ የስ ሳይንስ ክንኣምን ኣለና። እቲ ሳይንስ ግን ሓደ ካብቲ ፀገም ኮይኑ ዝረኣየና ኣነ ዲቤት ወይ ክትዕ ኣየፍቅድን ኣሎ። ኣመና እቲ ፕሮፓጋንዳ ዝዓብለሎ ኩነታት ንዕዘብ ኣለና ብደረጃ ዓለም፣ ብሕልፊ ኣብዚ ምዕራባዊ ዓለም። እቲ ንኣብነት ኣነ ብወገነይ ክፈልጥ እንታይ ምደለኹ፣ በዓል ቻይና ዝወስድኦ ዘለዋ ስጉምትታት እንታይ ይመስል? ብዛዕባኡስ ብዙሕ ኣይንፈልጥ ኢና፣ ሕቡእ እዩ ንዓና። ቻይና እውን ብዙሕ ብዛዕባኡ በቲ ማዕከናት ሚድያ ናታ ኣይተቃልሐን እያ። ኩባ ንኣብነት እንታይ ስጉምትታት ትወስድ ኣላ? ኣዝዩ ድሩት እዩ እቲ ሓበሬታታት። እቲ ንኩሉ እዚ ሓበሬታታት መስሪሕና ቀጻሊ ንህዝብናን ንሕብረተሰብናን ንቕሓትና ነበርኸሉ መድረኻት ናይ ክኢላታትና ኣዝዩ ኣዝዩ ኣገዳሲ ኮይኑ ስምዓኒ። ግን ተስፋ ንገብር እዚ 2020 እዚ ናይ ኮሮና ቫይረስ ናይ ኮቪድ ለብዒ ብኡ ከኽትመልና እሞ ብ2021 ዝወሓደ ክኸውን እቲ ሃሲኡን እቲ ሓደግኡን፣ ንባዕሉ እቲ ቫይረስ ሚውቴት ገይሩ ካልእ መልክዕ ክቕይር እዩ ገለ ዝብሉ ክኢላታት እውን ኣለዉ። ተመክሮ ናይቲ ናይ ኣዝዩ ሕማቕ ናይ 1918 ስፓኒሽ ፍሉ ክንዕዘብ ከለና ንኣብነት እቲ ለብዒ ሓደ ዙርያ ከይዱ ብዙሓት ሚልዮናት ህይወት ቀዚፉ፣ ሽዑ ዋእ ሕጂስ ተወዲኡ ኢላ ዓለም ኣብ ተዛነ ምስ ኣተወት እንደገና ከዓ ካልኣይ ደግሲ መፂኡ፣ እሱ እውን ዓብዪ መቕዘፍቲ ውሪዱ ዳርጋ ኣስታት 50 ሚልዮን ህይወት እዩ ቀዚፉ። እቲ ስፓኒሽ ፍሉ ናይ 1918 ቅድሚ 100 ዓመት ማለት እዩ፣ 102 ዓመት። እሞ እዚ ከምኡ ከይከውን ተስፋ ንገብር፣ ግን ብዛዕባኡ እቲ ደቂቕ ሓበሬታ ገና ኣይተፈልጠን ኣሎ። ሓፈሻ እዚ ክንብል ንኽእል፣ እቲ ኣተሓሕዛ ናይ ኤርትራ ግን ምስዚ ኩሉ ሕፅረታትን ምስዚ ኩሉ ድሕረት ናይ ቁጠባናን ናይ ብሓቂ ሓደ ጥራሕ ሓደ ሞት በዚ ለብዒ ከጋጥም ከሎ ውሽጢ ሃገር ማለት እየ፣ እቲ ኣተሓሕዛ ክሳዕ ክንደይ ኣወንታዊ፣ ጥንቁቕን ውፅኢታዊን ከም ዝነበረ እዩ ዘርእየና እሞ፣ I think በዚ ከነመስግን ይግባኣና። ኣብ ደገ ብዙሓት ኣሕዋትና በዚ ኮቪድ ዝሞቱ ኣለውና። ስለዚ ንዓቶም ነብሶም ይምሓር፣ ንፈተውትን ቤተሰብን ኩሉ ኤርትራዊ ዳያስፖራ ኮሚኒቲ እውን ፅንዓት ይሃብ ኢልና ናብቲ ካልኣይ ኣርእስቲ ክንሰግር ፈቓድኩም እንተኮይኑ፣ ኣንለስ ትውስኽዎ ነጥቢ እንተዘየልዩ፣ እዚ ይርሓሰና ዶ? ክንሰግራ እዚኣ? ግርም። እሞ ክቡራት ተዓዘብቲ፣ ነዊሕ እዩ። ስለዚ ብኸምዚ ንስገራ። ክቡራት ተዓዘብቲ፣ ድሕሪ እዛ ሓፃር መሰጋገሪ ብቲ ዝቕፅል ኣርእስቲ ክንምለሰኩም ኢና። ኣይተርሕቑ።